لكل كم مسلمة او قويتنا እግዚአብሔር كل تهزابون قويتنا أملغنا مدحنا ኢየሱስ ክርስቶስ ንቅዱሳን ደቀ መዛሙርትኻን ነዚ ንስኻትኩም ትሪኦ ዘለኹም ክሩዛት ነቢያትን ጻድቃን እንደለይ ግና ኸይርአይ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ኸይሰሙን ናታትኩም ግና ዝርያ ዘሎ አንትኹም ሰምዓ ዘሎ ኣይዞም ክንጻት ዘለከ ብጻት እዩ ዝልካ ምናናውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ጸሎት ቅዱሳን ብቕዓት ግበረና መንበር አመፃ ዘይፈጥር ጻማ ዲበ ትእዛዝ ወይንእዋ ለነፍሰ ጻድቅ ይትቃወመከ መንበር አመፃ ዘይፈጥር ጻማ ዲበ ትእዛዝ ወይንእዋ ለነፍሰ ጻድቅ ወይትቃወመከ መንበር አመፃ ዘይፈጥር ጻማ ዲበ ትእዛዝ ወይንእዋ ለነፍሰ ጻድቅ ቃወመከ መንበር አመፃ ዘይፈጥር ጻማ ዲበ ትእዛዝ ወይንእዋ ለነፍሰ ጻድቅ ወይትቃወመከ መንበር አመፃ ዘይፈጥር ጻማ ዲበ ትእዛዝ ወይንእዋ ለነፍሰ ጻድቅ
ጊዜናሁ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኬ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ዝሓድሽ ዘመን ድማ ንሕና ብንስሓ እንሕደሰሉ ንሕና እንልወጠሉ ዘመን ግበረልና ብዓለም ሰላም ኣብ መንጎ ደቂ ሰባት ድማ ፍቕሪ ዝነግሰሉ ዘመን ምሕረት ዘመን ሰላም ዘመን ምትእኽኻብ ግበረልና ነብሳታ ጉርቲካ ይማቲከ ወልደ ሚካኤል ክፍለ ማርያም እቅባ ጋብር ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ ዝተዋት ኣብ ሰማይ ከም ድማ እንጀራና ለመሃበና ናን ዝበደሉና በደሎም ከም ዝሓደግናሎም ፈተናይ ተእትወና መንግስትን ሓይልን ክብርን ዘለዓለም ንርካማ ወዝቴ ማርያም ብናይ ቅዱስ ገብርኤል መልአኽ ሰላምታ ሰላም ለኹም ሕሊና ድንግል ብስጋኹን ድንግል ኢኻ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለኩለኹም ስኺ ካብ ኣንስቲ ብርክቲ ፍርክስኩም ብርክዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ዝበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንጌለ መንግስት ኣውሎጀ ጭርዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንቀል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 14 ካብ ቁፅሪ 1 ክሳብ 12 በቲ ግዜቲ ሕረስ በዓል 40 ሽመት ወረ ኢየሱስ ሰምዐ ንገላውኡ ድማ እዚ ዮሃንስ መጥምቅ እዩ ንሱ ካብ ምውታት ተንሲኡሎ ስለዚ ከዓ እዚ ሓይልታት እዚ ብኡ ይግበር ኣሎ በሎም ዮሃንስ ንሄሮድስ ብዛዕባታ ሄሮድያዳ ሰበይቲ ፊልጶስ ሓዉ ንሳ ንዓኻ ክትከውን ኣይተፈቕደልካን ኢልዎ ነበረ እሞ ሄሮድስን ዮሃንስ ብሰራሕ ሒዙ ኣሲሩ ናብ ቤት ማእሰርቲ ኣትይዎ ነበረ ክቆትሎ እውን ይደሊ ነበረ ግና ኸቶም ህዝቢ ከም ነቢይ ይርእይዎ ነበሩ እሞ ፈርሖም ሄሮድስ ተወልደላ መዓልቲ ምስ ኣብዓሉ ጓል ሄሮድያዳ ኣብ ማእኸል ጎይ ኮይና ሳዕስዐት ንሄሮድስ ከዓ ሓጐሰቶ ሽዑ ዝደለየቶ ክህባ ብመሓላ ተስፈዋ ንሳ ከምቲ ኣዲኣ ቅድም ዝመኸረታ ርእሲ ዮሃንስ መጥምቅ ኣብ ሒላብ ገርካ ኣብዚ ሃበኒ በለቶ እቲ ንጉስ ጓሃየ ስለቶም ማሕልኡን ስለቶም ኣብ መኣዲ መቐምጡን ግና ክህብዎ ኣዘዘ
لإخو دما رئيس يوحنس أبيت مع أرسرتي أسيفة إتا رئيسو أب حلاب غيرهم كأ نتاقوال هبوان الساد ما نبدي أوسدتا دك أمزامرت كأ متيوم ريساو العلم كبرو كيدوم كأ نإيسوس نقروا سماين مدرين كحلفيو علي جناي كحلفني بالك كرسد دك أمزامرتو نأمنك على قدوس وانجيل
ቤሎ አክብሮ ሰንበተ ተገበሩ አክብሮ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ ሮ ሰንበተ ተገበሩ ጽድቀ አክብሮ ሰንበተ
ሰንበተ ተገበሩ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገብሩ ጽድቀ አክብሮ ሰንበተ ተገብሩ ጽድቀ አክብሮ ሰንበተ ተገብሩ ጽድቀ አክብሮ ሰንበተ ተገብሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ጽድቀ አክብሮ ሰንበተ ተገበሩ ተሳልከ እግዚኦ ምድረከ ሃሌሉያ መጻ ዮሐንስ ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ትፍስሕት ሰንበቶሙ ይእቲ ለኃጥኣን ዕረፍት ህቡረ ንትፈሳህ ዮም በዛቲ ዕለት ተሳሃልከ እግዚኦ ምድረከ ሃሌሉያ
መጻ ዮሐንስ ከመ ይስብክ ጥምቀተ ለንስሐ በገዳም በቃለ ሰላም እስመ ውእቱ እግዚአ ለሰንበት ሰንበቶሙ ይእቲ ለጻድቃን ትፍስሕት ሰንበቶሙ ይእቲ ለኃጥኣን ዕረፍት ህቡረ ንትፈሳህ በዛቲ ዕለት መሐረነ ቀድሰልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበርና ፈተና ይትእትወን መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኻ በንስቲ ብርኽቲ ኢኺ ፍረኻ ርስኹም ብሩኽ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልካ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ንዘለኣለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱን መርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ካብ ዘይክኡ ካብኡ ከምኡ ዝተገብረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ከውሒ ኢኻ ኣብ ርእስዛ ከውሒ እዚኣ ድማ ንቤተ ክርስቲያነይ ካህንፃ እየ። ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ኣብ ሰማይ ዝተኣኽፅር ይኸውን እያ። ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ይኸውን እዩ ዝበልካዮ ንስኻ ኢኻ። ጽቡእትን ኣንስትን ባሮትካ ኩሎም በብስመን ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛ ምስኹን ክበኣይ ብቓል ባርያኸውን ብፍልጠትን ብዘይፍልጠትን እንተጎደል ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሃለዎም ተማሕፀኖም ከምኡ ሓጢኣተኛን በደለኛን ዝኸውን ዓይኒ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ሓራ ዝወፅን ይኹኑ። ሓጥእን በደለኛ ምስኹን ክበኣይ ብቓል ባርያኸውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ሰብን ናይ ዓለም ሓጢኣት ተተርሓቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝሓቐ ምሕረትካ ዝበዝሐ ጻድቕን ዓይኒ ባርያኻ ሓጢኣተ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእናሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕርበለልና። እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ ሞ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓ እዮም። ሓጢኣተኛን ዝኾንኩን ዓይነ ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃና ጳጳሳት ናብ ብፁዕ ኣባ እንጠኔት ዘክሮ ንብፁዕ ጳጳስ ናባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅ ብሰለመን ሓልወልና ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን ምልኣየሞ ጎይታ ንሊቃና ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ዘይብልን ዘኽተማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞን ዘለዉ ስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርትከ ዋይማትከ ወልደ ሚካኤል ክፍለ ማርያም ወቕባ ጋብር ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓሊ ሙጋዝን ኣድሕነና። ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ይወፅእ ሃበልና። ብጎይታና ኢየሱስ ክርስቶስ ምስእን መንፈስ ቅዱስን ምስጋናን ስልጣንን ብኡ ዘለካ ኣለምን ኩሉ ሳዕን ንዘለኣለመ ዓለም ኣሜን።
بسم ابن ولدن منفس قدسن حدا املاخ منفس قدس باخاو سمايا سمايات وريد نز مسوات زصللان زقدسلان زعل زي خندي تفريا ذا ساعات زي خندي تسدمميا سلام እግዚአብሔር مساين مسكلكم من تخلو بصمናን بفرሃትን قمون ጸልዩን كبرسن يبل فلاسي زغب بእግዚአብሔር يفلتن مزبو كل زغبر لصدق صادق وزيا كبرسن يبل فلاسي زغب هابእግዚአብሔር يفلتن نو ቅዳሴ ወኢሰማ መጻሕፍት ተቅድሳት ወይታገሰ ከይፈጽሙ ጸሎተ ቅዳሴ ወይፈጽሙ ቁርባን ይሰደድ ክርስቲያን እስማማ አሰን ቀረቁመተ ቅድመ ንጉሥ ሰማያዊ ሥጋ መንፈስ ከመዝ መሃሩነ ሐዋርያት ባጵሊሶም አንቲ ውእቱ ሰበወ ታመናህቦ ህብስተ ዘወረደ ሰማያት ወሀብ የሕይወት በኩሉ ዓለም ጎይታ ነዚ ቁርባን ዘምፅኡ ንክሎም ኣብ ሰማያት ዘሎ መንገ ኣብ ሰማያት ዘሎ ዓስቦም ሃቦም በዝበለፀ ድማ በዚ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቅን መስዋዕቲ ኣቦና ኣብርሃምን ካብታ መለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞም ተቐበል ኣባይቱም ካብ ከሰናያትካ መላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ድማ ደለኹ ተቆጢዕኻ ካብ ባርያኻ ኣይትበፈለ ረዳእኹንን ኣይትግደፈኒ ኣምላኸይን መድሓኒ ከመሸላ ኣይትበለኒ ኣውሎጅዮስ ርዮስ ኢየሱስ ክርስቶስ ወድያ እግዚኣብሔር ኣግዮስ ማንጦስ ፓልማመንጦን ኣላቲናኒ ኣሜን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ዝብኻ ምን ትኸውን ብሓቂ ብየማንካ መንጋዕተ ብኢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስ እዚ ንስሬት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻሞ ከም ዝሰመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝምስጋና ዝቅዳሴ ዝምስጋና ዝዕብየ ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና አበረኻ ቁርባን አቤል ዝተቀበልካ ናብ ውሽጢ መርከብ ንአብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡውን ሓጢ ባርያኻ መባእን ቁርባንን ተቀበል በጅ ሓጢኣቱ ይኹን በዚ መፅእ በዚ ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደየሎምን ኩሉ ሰዓን ዘለዓለም ዓለም ኣሜን። እግዚአብሔር ጓሳይ እዩ ዝጎለኒ የብለይ ናብ ልምዕሻኻ የውዕለኒ ናብ ዝዓርፈሉ ማይ መርሓኒ
من تسميلو بمنجد صدقي مرحني بترخان مركوسكان يتصنعنعني بربا دنموت كوان تخدكو نسخا مساي خامو خفاي فرحني نسخا بقدم قصلاتي ما أديت سر علي رأسي بزيت تلخيو صوئي مليئو يجرب بالو وحكي سهلا محرتن بكل عدميك سعبانيين أبيت እግዚአብሔር ንዘላለም ክነብርየ ምስጋናና ምስጋናን ወል ምስጋናን መንፈስ ቅዱስ ሎምን ኩሉ ሰዓን ዘላለም አለ አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃናና ገሊና መፀውዕኻና መርዓ ዝኸድካ መዝባረካ ለምነት ማይ ውና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንተ ሀያውን ኩሉ ሰዓን ህይወት ነፍስናን ስጋና መንፈስናን ይኹን አብ ወልድ መንፈስ ቅዱስ ምሳና ሆን ወይኒ ደስታን ሓጎስን መላእን ሰናይ ነገርን ንህይወትን ንመድሓኒትን ንስሬት ሓጢአትን ንልቦና ንፈውስን ንምኽሪ መንፈስ ቅዱስን እውን ይኹን ለምን ኩሉ ሰዓን ዘለዓለም ዓለም بحق سب زخون كاملاك كاب كبر دم كان الزدين زخون طعم بركة يخون آمين كل حاجة እግዚአብሔር አምላክና ብሩኽዮ آمين ወልድ ዋሕድ ጎይታና መድኃኒናን ኢየሱስ ክርስቶስን ብሩኽዮ آمين ኩልና መጠናን ዕልመፅህን ዝኾነ ጰራቅሊጦስ መንፈስ ቅዱስን ብሩኽዮ آمين ኩሉ ዝሓዘ እግዚአብሔር አምላክና ብሩኽዮ آمين ወልድ ዋሕድ ጎይታና መድኃኒናን ኢየሱስ ክርስቶስን ብሩኽዮ آمين ኩልና መጠናን ዕልመፅህን ዝኾነ ጰራቅሊጦስ መንፈስ ቅዱስን ብሩኽዮ آمين ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓን ዘላለም ዓለም አሜን። አቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዮ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስካና ዝኾነ መልከ ጸደቅን አሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ኣብ ሰማይ ከምኡ ይኩን ንዕለት እንጀራና ለማሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክዋድና በረኸተና ይኩን ሓይልን ክብርን ዘለዓለም ናትካ እዩ ኣሜን ወእግዝእትየ ማርያም ስጋኹን ድንግል ኢኻ ደ እግዚአብሔር ጽባኦት ጎይታ ሰራዊት ሰላም ለኩልኹም ንስካን ረከርስ ወምርኩም ተጸጋ እግዚአብሔር ምሳኺ የፍስት ደስ በልካ ኃጢአት መፍሰልና ነፍት ወድኽ ኢየሱስ ክርስቶስ መንታና ለምንልና አሜን። ኦ አበይ ቅዱስ ቅዱስ ወለከትካ ዘከረኒ እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ራይሓን ሰባብ ዘለናዮ ብፍርሃት እግዚአብሔር ደው ንበል
كماهزا ويسبح كلهم ناس مهرته العلينا الكوش ليك يا نور العالم ومنفس قدوس صفات الأبواب ومنفس قدوس والعالم That's the Lord. እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ለና ሰዊርና ረዲእናን ይሓልውናን ኣቕሪብናን ተቐቢልናን ተማዕቂቡናን ኣጽኒዕናን ክሳብ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወልና ኩሉ ንዝሕዝ እግዚአብሔር አምላኽና ንለምኖ ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻን ስለ ዝቕረብካናን ዝተቐበልካናን ስለ ዝዓቐብካናን ዘጽናዕኻናን ክሳብ ዛ ሰዓት እዚኣ እውን ስለ ዘብፃኻና ነመስግነካ ኣለና እሱ ኣስለውቁኡ ከመይ ማረነ እግዚአብሔር ወይሳላይለነ ወይዝወድገፍ ጸሎተ ወስለተ እምነ ቅዱሳኒሁ በንቲያነ በዘይሴኒ ኩሎ ጊዜ ይረስየነ ድልዋነ ከመንሳኤ እምስያ ላይሶን ኦ መፍቀር ሰብ ስለዝንልምነካ ኣለና ካብ ምሕረትካ እንደልለና ነዛ ቅዱስ ዕለት እዚኣ ኩሉ ዘመን ህይወትና
نعخا بمفرح بفصم سلام كنفصم هبنا كل قناعة كل مكران حبون قد زخنا كل قبر سيطان من خرخفاء سبات من لعال سلان أو قويتا كابا يرحق كاب كل حزب خاوين أرحق كاب زوريا زقدس تابزون أرحق زطع من زحيشم كل نقر أزلنا تمنن عن قربيتن كل حيل سلاخن رق سلطان صاحب كان نصايخا كاب كل غفاد حننا بالهنا برفتنا يتتو ان حدو دخا قويتنا املاخنا مدحينا يسوع كريستوس من تفقر سبيل بزغبرو محلتني غلتا مسخا معرم حوي مزخنا منفس قدس لمن كل ساعه نزل عالم عالم امين كلن زحزي እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ንልምና ኣለና ልዕሉ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቦን ጎድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብር በረኸ ስልጣን ዘለዎ እግዚአብሔር ኣምላኽና እዩ እግዚአብሔር አምላኽና ንኹሎት ተንስኡ ለጸሎት ተሳሃለነ ሰላም ለክልክሙ ስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንተ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀልና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ ዝንገፅካሪ ነዚ ሕብስቲ እዚ ባረኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ሕብስቲ እዚ ንፅሱኻ እውን ለውጦ ኣብዚ ፅዋዕ ዝተቐድሐ ወይኒ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ለመን ኩሉ ሰዓይ ንዘለኣለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበሩኽ ፃሕሊ እዛ ንቢርና ኣለና እሞ ደዳወይ እውን ስጋኻ ከም ዝገነፁ ከመ ኤዳዊ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለመን ኩሉ ሰዓይ ንዘለኣለም ዓለም ኣሜን ትእዛዝ ናቦታች ምናውርያት ሰብ ብብታዮ ኣብ ዝኾነ ይኮን ኣብ ልቡ ቂመ በቀለ ጥልን ቅናትን ኣይርድን ስግዶ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባናኒ ሓጢአት ማእሰር ዝበተካ ቅዱሳን ንኾን ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ፊልካ መንፈስ ቅዱስ ዘሕድርካሎም መንፈስ ቅዱስ ተቐበሉ
نزحدكم لهم حتياتهم كحدق لهم يزحدكم لهم كنا حتياتهم كحدق لهم نزول كايم حجون أبزا قدس بيت كريستيان كحول جزينا كنا السرح نسرون أنا قلت خابز عالم زي حاتيات كسسرين كل ما عسرت عمس عن كفوتون كعسرون أقويتا نسخة سلطان كناتي كاي حج قام بكرسب كم محرد كان لمن ندلنا لنا وأنت زنبارت كاسوتنا نسهم بار أبوتاتين حوادتاتين حواتين حاتين أنتم أنتم زخان كعقل قال يخون أبقد ما سوي خارج سماد نمزل وكل ما أمانة ما أمنت لمن كلنا مقد محرد كاسر قالنا كل ما سرحت ياتنا قرص قالنا أقويتا فلتنا بدفرت كيف لتنا بصحتت بتون كل كنا بخفات لبي بجروحنا بمزرعة ويكافتت مسأن تبدلنا كا نايسب دخان تفلت يخم أولو مقرص أقويتا كل فترات نيحات ياتنا سريت هابنا بارخنا قدسنا ناس أكبرنا نقول زخان فتحيم أقويتا نبسات أقبرتي قائماتي كولد ميكائيل كفل مريم أقبا قبر سولومون قبر إيسوس داويت إلين ولدت ميكائيل نفس كلهم سماتات إرترانا نفس عرفتها بلنا فرح السم كامل عنا قدس وعار كام سماتنا عنا أولو وحقويتنا أملخنا مدحنا يسكر الصوص نسخة خام مسكان كبرنا أخان نقرب لنا سماهم زخنا هرب خان مسخام عرم محوم زخنا منفس قدسن لو من كل ساعة نزل عالم عالم. For the peaceful, holy things we beseech, that God may grant us peace through His mercy. For our faith we beseech, that God may grant us to keep His faith in purity. For our congregation we beseech, that God may keep us unto the end of His communion of the Holy Spirit. For patience of the soul we beseech, that God may vouchsafe us perfect patience in all of our tribulation. Lord, have mercy upon us. For the holy prophets we beseech, that God may number us with them. Lord, have mercy upon us. For the ministering apostles we beseech, that God may grant us to be with His pleasing even, and as they were pleasing, and apportion us into with them alone. Lord, have mercy upon us. For the holy martyrs we beseech, that God may grant us perfect the same conversation. Lord, have mercy upon us. For our patriarch Abba and our blessed bishop Abba we beseech, that God may grant us the length of the days to be over us, that with the understanding they may rightly speak to the word of faith and purity with the Lord, have mercy upon us. For the priests we beseech, that God may never take them from the spirit of priesthood, and may give them to the grace of zeal and fear Him unto the end and accept their labor. Lord, have mercy upon us. For the deacons we beseech, that God may grant them to run a perfect course, and saw them with an eye, and unto Him His whole life, and remember them in labor in their love. Lord, have mercy upon us. For the assistant deacons and the agnostics and the singers we beseech, that God may grant them in the perfect diligence of their faith. Lord, have mercy upon us. For the widows and the beret we beseech, that God may hear them, their prayers, and vouchsafe them abundantly in their hearts in the grace of their Holy Spirit, and accept their labor. Lord, have mercy upon us. For the virgins we beseech, that God may grant them the crown of virginity, and that they may unto God and sons of daughters, and they may accept their labor. Lord, have mercy upon us. For those who suffer patiently we beseech, that God grant them to receive the rewards through patience. Lord, have mercy upon us. For the loyalty and faithful we beseech, that God may grant them complete faith, which they may keep in purity. Lord, have mercy upon us. For the catechumens we beseech, that God may grant them a good portion and the washing of regeneration and the remission of sin and zeal, and them with the seal of the Holy Trinity. Lord, have mercy upon us. For our leader we beseech, that God may vouchsafe him much peace in his days. Lord, have mercy upon us. For the rulers and the authority we beseech, that God may grant them of His wisdom and His fear. Lord, have mercy upon us. For the whole world we beseech, that God may with His hasten and His purpose and put in His mind and each desire and which is good and expedient. Lord, have mercy upon us. For them that travel we beseech, that God should guide them with His merciful right hand, and let them enter their home in safety and peace. Lord, have mercy upon us. For the hungry and the thirsty we beseech, that God should grant them their daily food. Lord, have mercy upon us. For the sad and sorrowful we beseech, that God may give them their perfect consolation. Lord, have mercy upon us. For the prisoners we beseech, that God may loose them from their bands. Lord, have mercy upon us. For the captives we beseech, that God may restore them to their country in peace. Lord, have mercy upon us. For those who were sent away we beseech, that God should grant them patience and good instruction and give them complete reward for their labor.
Lord, have mercy upon us. For the sick and diseased, we beseech that God may heal them and speedily and send them upon the mercy of and compassion. Lord, have mercy upon us. For those who have fallen asleep in his holy church, we beseech that God may vouchsafe them place of rest. Lord, have mercy upon us. For those who have sinned, our fathers and our brothers, we beseech that God may cherish not anger against them, but grant them rest and relief of his wrath. Lord, have mercy upon us. For the rains, we beseech that God gives them rain to all places that require it. Lord, have mercy upon us. For the waters of the rivers, we beseech that God may fill them unto their due and measure of their bonds. Lord, have mercy upon us. For the fruits of the earth, we beseech that God may grant them to the earth and her fruit of sowing and for a harvest. And all of those who ask and beseech prayer, may he cover us with the spirit of peace and give them peace and enlighten the eyes of our hearts. Let us draw them nigh and ask God to accept our prayers according to his will. እምበኣር መንፈስ ቅዱስን ሰንሰ ለብናም ጸጉዑ ክናህቢ ብስሙም ክንምካሓም መሰረትን ሐዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ ለጸሎት ለኩልክሙ
ብሩክ እግዚአብሔር አምላክ መልአክ ናባት ያብ ቅድሚያ ደው ኢሉ ኦም ለተጸጋ ተሓጎሲ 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 ባሂበልኪ በላ እግዚአብሔር ምሳኺዩ ንጽኺ ኸ በንስቲ ብርክቲ ኢኺ በቅርሽሙ ብሩኽ እዩ ናብ ክርስቶስ ወዲ ክለምንልና ሓልገልና ሱለት ሎት ሰላም ለኩልክሙ ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ወአበይ ቀስብ ጸሎት ቅዱስ ዘክረኒ እግዚአብሔር መስዋዕትኻ ይምዕዝ እግዚአብሔር መስዋዕትኻ የምእዝ መዓዛታን ክህነትካ ከዓ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ ይምዕዝ መዓዛታን ክህነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ ቅዱስ ጳውሎስ አብለና ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ኢዜኒ ወዘልፈኒ ለዓለም ወለዓለም ኩሉን ጎይታናን ኣምላኽናን መድሓኒናን ኢየሱስ ክርስቶስ የፍቅሮን
بخلت وجن دنجل محدر منفس قدوس كاب زخنات كاب قدس مريم ولادو زي أمن زبلة خمت باولوس بولوس سبت حدش مسال سفلي يخون ملخت باولوس نابسب كورنثوس قداميتي معرف 11 فقدي 17 ساب 23 ክትእከቡ ከለኹም እትገብርዎ ኣብ ክንዲ ንጽቡቕ ንሕማቕ ስለ ዝኾነ በዚ ዝህበኩም ዘለኹ ትእዛዝ ኣይንእደኩምን እየ ቅድሚ ኩሉ ከም ቤተ ክርስቲያን ክትእከቡ ከለኹም ኣብ ማእኸልኩም ፍልሊ ከም ዘሎ ሰሚዐ ኣለኹ ካብቲ ሰማዕኽዎ እውን ገሊኡ ኣእምኖ እየ እቶም ቁንዓትኩም ምእንቲ ክገሃዱስ ኣብ ማእኸልኩም ምፍልላይ ክኸውን ግዲ እዩ እቲ ብሓደ ምእካብኩም መኣዲ ጎይታ ንምብላዕ ኣይኮነን እቲ ብሓደ ምእካብኩም መኣዲ ጎይታ ንምብላዕ ኣይኮነን ከመይ ክትበልዑ ከለኹም ነፍሲ ወከፍ ተቐዳዲሙ ደድራሩ ይበልዕ እቲ ሓደ ክጠሚ ከሎ እቲ ሓደ ይሰክር ክትበልዑን እትሰትዩን እትበልዕሉን እትሰትይሉን ኣባይትዶ የብልኩምን እዩ ነቶም ዘይብሎም እትሕፍርዎም ዘለኹምሲ ንቤተ ክርስቲያን ኣምላኽ ኒዕኩም ዲኹም እንታይ እሞ ክብለኩም እየ በዚ ዶ ክንእደኩም እየ ከቶ ኣይንእደኩምን እየ እቲ ንኣኻትኩም ዘመሓላለፍኩልኩም ነቲ ካብ ጎይታ ዝተቐበልክዎ እየ ጎይታና ኢየሱስ በታ ዝተታሕዘላ ለይቲ እንጌራ ኣልዓለ በረኸትና ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስ ከም ዝወረደ ኣብ ርእሰይን ኣብ ርእሲ ኩላኻትኩምን ዕፅፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ወዋስያን ነሳይ አክሊለ ሰዓር ወጸሊብ እንቲአነ ያድኅነነ ዛዜነ ብዛዛይሉ ምሕረቱ ተንሥኡ ለጸሎት ይወግሳልና ሰላም ለኩልክሙ መንፈስከ ያዕቆብ ምዕራፍ 2 ካብ ፈዲሕ 1 ክሳብ 13 ኣቱም ኣሕዋተይ እምነት ብጎይታና ኢየሱስ ክርስቶስ ጎይታ ክብሪ ብዘይ ኣድልዎ ሓዙ ኣብ ቤት ጸሎትኩም ሓደ በዓል ቀለቤት ወርቂ ባዕባዕ ዝብል ክዳን እተኸነስ ሰብኣይ እንተኣተወ ሓደ ድኻ ድማ ረሳሕ ክዳን ተኸዲኑ እንተኣተወ እሞን ነቲ ባዕባዕ ዝብል ክዳን እተኸነ ኣብ እንተሪኢኹም ንስኻ ኣብዚ ጽቡቕ ስፍራ ተቐመጥ እንተበልኩምዎ ነቲ ድኻ ድማ ንስኻስ ኣብቲ ደው በል ወይስ ኣብዚ ትሕቲ ድኳ ተቐመጥ እንተበልኩምዎ ኣብ ንሓልሕኩም ኣድልዎ ምግባር ደይኮነን ብኽፉእ ሓሳብ ዶ ክፈረዶ ኣይኮንኩምን ኣቶም ፍቑራት ኣሕዋተየ ስምዑ ብእምነት ክህብትሙ ነቶም ዘፍቅርዎ ተስፋ ዝገብረላ መንግስቲ ከዓ ክወርሱ ኢሉ ዶ ኣምላኽ ነቶም ደኻታት እዛ ዓለም እዚኣ ኣይሓረዮምን እዩ ንስኻትኩም ግና ነቲ ድኻ ነዓቕኩምዎ እቶም ሃብታማት ዶ ኣይኮኑን ዝሓይልኹምን ናብ መንራባእያ ዝስሕብኹምን ንሳቶም ዶ ኣይኮኑን
نتي تصوعكم له كوبر سم صرفوا زلو حجي لنا كمتي تصحف نبصايكا خمسخا نجركا روز زبل نتي نغساوي حدي بحقي انت فصمكم هو سناي تقبروا اللهم انت اللهم جنا حاتيات تقبروا اللهم اتي حدي خا مفرستي مخانكم يراتعكم ايو نبزلو اتي حدي حاليو اب حنتي بدل بخلو ايو بدلنا زخون اتي ايت زمو زباله اي تقتل دما بله سلازي انت زي زمو خا كاب قتلسي مفرسي حدي إيخا نتي محرد زي جبرس محرد زي بلو فرديت خنويو محرد سي أفرديت متراح يا موم كمتم بناي حرنت حنجي زفردم كومو تزاربو كومون جبرو ቅዱስ ስሉስ ዘቡር ላዌ ማይበረነ ቅዱሳን በሳህል በእንተ ቅዱስ ስምከ James chapter 2, verse 1 to verse 13. My brothers, as believers in our glorious Lord Jesus Christ, don't show favoritism. Suppose a man comes into your meeting wearing a gold ring and fine clothes, and a poor man in shabby clothes also comes in. If you show special attention to the man wearing fine clothes and say, "Here's a good seat for you," but say to the poor man, "You stand there or sit on the floor by my feet," have you not discriminated amongst yourselves and become judges with evil thoughts? Listen, my dear brothers. Has not God chosen those who are poor in the eyes of the world to be rich in faith and to inherit the kingdom he promised those who love him? But you have insulted the poor, and it is not the rich who are exploiting you. Are they not the ones who are dragging you into court? Are they not the ones who are slandering the noble name of him to whom you belong? If you really keep the royal law found in Scripture, love your neighbor as yourselves, you are doing right. But if you show favoritism, you sin and are convicted by the law as lawbreakers. For whoever keeps the whole law and yet stumbles at just one point is guilty of breaking all of it. For those who said, "Do not commit adultery," also said, "Do not murder." If you do not commit adultery but do commit murder, you have become a lawbreaker. Speak and act as those who are going to be judged by the law that gives freedom, because judgment without mercy will be shown to anyone who has not been merciful. Mercy triumphs over judgment. أتوم أحواتي علم فتوتن حلا في مونز علم زنا وزلون يتفكروا تنسوا لسألو سلام لكلكم መሰረት ሕጊ ካብ ዝኾኑ ንፅሃን ሃዋርያት ተረኽበ ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ወልደ ምስለ ነብሳት አግብርቲ ካይማትከ ወልደ ገብርኤል ክፍለ ማርያም ቁባ ጋብር ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 18 ካብ ቁፅሪ 24 ክሳብ ፍጻሜ ሓደ ሊቅ አጵሎስ ስሙ አይሁዳዊ በዓል እስክንድርያ ብጽሑፋት ከዓ ስልጡን ሰብኣይ ናብ ኤፌሶን መጸ መገዲ እግዚአብሔር ምሁር ነበረ ጥምቀት ዮሐንስ ጥራይ ክነሱ ዝፈልእሲ بمنفس ما يقوب زعبانا إيسوس ينقر أصبعون يمهر نبره
ንሱ ኣብ ቤት ጸሎት ብትብዓት ክምህር ጀመረ። ፕሪስክላን ኣኪላስን ምስ ሰምዕዎ ከዓ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ እንተደለየ እቶም ኣሕዋት ኣጸናንዕዎ። ነቶም ደቀ መዛሙርቲ ድማ ክቕበልዎም ፀሓፍሎም። ኣብኣ ምስ በጽሐ ከዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ኢየሱስ ንሱ ክርስቶስ ምዃኑ ብጽሑፋት ኣርአየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ። ቅዱስ ቅዱስ መስዋዕት ኣቦና አብርሃም ዝተቀበልካ ኣብ ክንዲሳ ቆድ በጃኹም በጋዕዳ ለኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕፃዕፃን ንተቀበል ኣብ ክንዱ ድማ ብዘሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጻህ ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ብምስጋናኻ ነገልግል ዝበቃዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና። ለጽሎት ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣለና። ናይ ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረበለና። ኦ ጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና ዘክሮ፣ ንብፁዕ ሊቀ ጳጳሳት ኣባ መቃርዮስን ዘክሮ። ኦ ጎይታ ሃይማኖቶም ቁኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮ። ምእንቲ ርእሰ ሊቃነ ጳጳሳት ኣባ አንጦኒዮስ፣ ምእንቲ ሊቀ ጳጳስ ኣባ መቃርዮስን ኤጲስቆጶሳትን ቀሳውስትን ዲያቆናትን ምእንቲ ሃይማኖቶም ቁኑዕ ዝኾኑ ኩሎም ክርስቲያንን ጸልዩ። ጎይታ ይቕረበለና። ኦ ጎይታ ንማሕበርና ዘክሮም ባረኮምን ቅዱስን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩን ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ ንኣናን ኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም መዋእልሃ። ምእንቲ ማሕበርናን ሓለዋ ኩልናን ጸልዩ። ኣሜን። ጎይታ ይቕረበለልና። ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልዩ ሰባት ካብ ቅድሚ ገጽካ ይረሓቑ። ህዝብኻ ገና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣላፋትን ትእልፊት ኣላፋትን ብሩኻት ይኾኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስ ምኡ ዘለካ ሎምን ኩሉ ሰዕ ንዘለዓለም ዓለም ኣሜን። ድሕነትን ንልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ድንግል ነብሳትና ምሕረት ክገብረልና ሓጢኣትና ክሓድገልና ናብ ጎይታና ለምንልና። አሜን። ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ። ሓኪም እንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና። ብሓቂ ንግስቲ ዝኾንክ ወንጽ ድንግል ደስ ይበልኪ። ወናይ ባህሪና ትምኩሕቲ ዝኾንክ ደስ ይበልኪ። ወናማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምነክለና። وأتوا
ጊዜ ባርኮት ወዘውእቱ ጊዜ ጣኑሮየ ጊዜ ሰንበቱ ለመድኃኒነ ኢየሱስ ክርስቶስ ታኒት ማርያም እስመ ዘውስተ ዕጣን ውእቱ እስመ ዘውስተ ከርሳ ዘይትሜአዝ ኩሉ ዕጣን ዘወለደቶ መጻዋዕነ ኢየሱስ ክርስቶስ ንኡንስግለቱ ወንቀር ትእዛዛቲሁ ከመ ይስረይ ተውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ በሰሎሞን ወቀርነ ቅብ ለሳሙኤል ዝመውቱ ዘይቀብ ነገሰ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ መውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳ ዘይትለዓለም ኩሉ መጽሐፍ ተሰገወ እምኔሃ ማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማይደረ ገላሞስ ወገነትና ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ዕጣነ ዕንፀይቲ መስቀል ተሰቕለ ሆጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር ኣብ ሳልሳይ መዓልቲ ካብ ምውታን ተፈልፊል ተንሥአ ብምስጋና ሰማያት ዝዓረገ ኣብ የማን ኣቦ ዝተቐመጠ ንህያዋንን ሙታንን ከም ብሓድሽ ክመጽእ እዩ ምስጋና ንኣብ ምስጋና ወልድ ምስጋና መንፈስ ቅዱስ ይሁን ለምን ኩሉ ሰዓት ንዘላለም ዓለም ኣሜን
آمين يخون لنا قدوس مثل كلكم እግዚአብሔር አብ ወሃብ ብርሃን ንኹሉ ዝኾነ ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝብካ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይረቕምሳቶም ዝነብር ነታ ብምፍርሃን በመርዓድ ነትልሙነ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ بفقاد هبنا بزي مترطار كنصوع خلنا سمعنا زي مرمر برهان نقول سراوي سمعتي ونايت محاجر ومزنبر لك انا ملاخت مسكانا مالي سمعيو او قيتان لمنا كلنا سمعنا نعخان مسكن نعخان ودس نعخان بارغنا لنا باخر ما صنع بمن زي قارص قالها بنا وقيتان احنا بارت كان مسكن كلنا سمعنا نعباسات كار نسورات منكوس نعبورات برهان نحنكاسات اقري نلمس امات منسيه بحمام تتحزم محوين سمامات وبسخون كايوم نوزلفون سلمات كاسقيو برهان زفتر زي عرب صحي زي تف مبراتي كل صعب له قدسان وزبر صحي بمدفتاو نخل سلمات عالم زفتر ايو شاب مدحان تولد كان كل تقلت كان نفس ملس كان صغاغا نخل دما ببزل يقدم كحلقه نملاخت زفت اركاب بخل جس عالم من بدر زفت اركان صغاغا كابت انت طبن عمران كاب اب نابز عالم تلاغه زهلاو يا زي برسن زي مرمرن زي فرسن زي مرمرن زي منفسنا زبصر كاننا نسغا مسغوني خاسم كار مسنكري اوغيتام انت زنحنا بارت كان ودسك كان نت قدس مسكانا نسال ساي غزينا بخا نقرب لنا زي لوتنات كامنت هابكانا بوخا ما صرت موتكن سعر قبركانا كابسب مراحت خون نتم باخا زامنو قن حلينا ذهب كان سخاخا نقول حيل طلاي بمنفس كنرقص هابكانا زي فتح نفتح دما مسابخا فقر قبركالنا اما اخلنا هون كان معركانا او قيتانا تمزل من خاسم عيوم او قيتا زمن من كونا نكسس اب غزي خصص اب لعل صلاينا دعوت هبنا كم تلال صلاخ نحلو زي قارص صلوت هبنا او زلالماو نغس سمع نمبلت اصنانا نزختامات كاتقبل بحاتيات نزرخو سمحرت كانصهنا عيا سؤال بمنطفات ملس ابيت ماسر نزلونا نحن قيتانا ملخنا بروخ منقسنات كايمون خلنا صقع خننا ولا كلنا كون سوانا اسم لك اكزيو املاكنا منقس برو امين
بلو ملائكة السماء بشرانا قالوا بسرس أكالوا بأمان يلسوا مريم ولادي محر أملاخي محرنا يقربها الأملاخ يقرب لنا ጸሎትና መስዋዕትና ይቀበለልና ንጸድቀሉ አይምሮ ያዓድለና እግዚአብሔር አምላኽና አውደ ዓመትና ባርከልና ቀድሰና ከምቶም ቀዳሞት አቦታትና ከም ዮሐንስ መጥምቅ ንሓቂ ክንነግር ኣብ ጽድቂ ክንርከብ ድማ እግዚአብሔር አምላኽና መንፈሳዊ ትብዓት ዓድለና አሜን። ዝሓመሙ ፈውሰልና ዝደኸሙ በርሳዓልና ተኣስሩ ፍትሓልና ፋሒሎም ዘለዉ ድማ ክብልና ነብሳት ኣግብርትከ ዋኢማቲከ ሚካኤል ክፍለ ማርያም ዕቁባ ጋብር ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናዕኒ መንፈስካ ስደደልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎም ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ኩሉ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ እኺ ካብ እንስቲ ብርኽቲ ኢኺ ብረኸርስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳሌ ኦ ፍስይ ደስ ይበልኪ ሓጢኣትና ክሓድገልና ናብ ፍቱ ወድኺ ምእንታና ምሕረት ለምንልና ጸጋ ዘተመላኺ ኦ ድንግል ማርያም ደስ ይበልኪ እግዚአብሔር ምሳኺ እዩ ጸሊልና ለምንልና ኣብ ፍቑር ወድኺ ኢየሱስ ክርስቶስ ያትና ሓድገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ኣለፈን ኩሉ ሰዓት ንዘለዓለም ዓለም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ሰምዑ እንደለዩ ግናኻ ይሰምዑን ናትኩምና ዝርእያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብጻት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና بنت وانجيل قدوس ጎይታኻ ባኻ እንደልዮ ክንረክብ ኣብ ንጽልየሉ ንምርሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓሞም ብቕልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቐርብ ኣለና ንዘለዓለም ዓለም ኣሜን። ሳሂል ሳይል ወሬ
ጽድቅ ወሰላም ተሳማ ርድእተ ምድር ሰረጸት ምድር ዘረጸት ጽድቅ ወሰላም ተሳማ ርድእተ ምድር ሰረጸት እግዚአብሔር አምላክ ንኹልና ብኩሉ መንፈሳዊ በረኸት ንኹልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምርሃብ ብምቅጥቃጥ ምዘገልግልዎ በብሰዓት በብግዚእን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻ ናገልገልትኻ ንፅሓና ዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩና ውጭ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊ ካብ ዓላማ ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂኻ ጎይታና ኣምላኽናን ብርሃንካን ፅድቅኻን ንላኣኸልና ናይ ልብናን ናይ ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥበባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍርኣዊ ሂወት ንኽፈሪ ባርኸና ናይ ህዝብኻ በሳኺ ተሓድግ ንመንግስተ ሰማያዊት ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ አመስግንዎ ሃሌሉያ ቁሙ ዋትምዑ ወንጌለ ቅዱሰ ዜናሁ ለእግዚእነ
ومرعاننا يسوع كريستوس እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ ተፈስሖ በእግዚአብሔር የብቦ ለአምላክ ክብር መዝሙር ኩሉ ግዜ መሓረና ኩሉ ግዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ከምቲ ንሱ ዘስመረካ ከነስምረካ ድማ ንዕኡ ዘፅናዕኻ ንዓና ድማ ናይ ፅንዓት መንፈስ ዓድለና እዚ ሓድሽ ዘመን ድማ እግዚኣብሔር ኣምላኽና ብንስሓ ንሕደሰሉ ንሕና ንልወጠሉ ናብ ሰማይ ንጥምተሉ ኩሉ እናሓስቦ ኩሉ እነደልዮ ድማ ዘለኣለማውን መንፈሳውን ሰማያውን ካውን ድማ እስኻ ርድኣና ነብሳታ ኣግብርቲካ ሃይማቲከ ወልደ ሚካኤል ክፍለ ማርያም ዕቁባ ጋብር ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ፃናንዓልና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ ስምካ ትምፃእ ኣብ ሰማይ ከምኡ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉ ኣድሕነና ምሕረ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ስብሓት ጎይተ ሰራዊት ሰላም ለክለኹ ንስኽካ ኣንስቲ ብርኽቲ ኢኺ በቀርፅኦም ብሩኽ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስጢ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኖ ወንጌል መንግስተ ሰማያት ወጽድቆ ዝኣወፈየና ኣውፈይኩከ መንግስተ ሰማያት ከሪባያ እሞ ምኑት ነሱን እዚ ናይ ጎይታና መድሓኛን ኢየሱስ ክርስቶስ ቃል እዩ ንክብሪ መንግስቱ ክብሪ ምስጋና ንግባእ ለመን ኩሉ ሰዓት ንዘለኣለመ ዓለም ኣሜን ወንጌል ዮሃንስ ምዕራፍ 1 ካብ ፍቕዲ 19 ክሳብ 37 ኣይሁድ ንስኻ መን ኢኻ ኢሎም ክሓትዎ ናብ ኢየሩሳሌም ካህናትን ለዋውያንን ምስ ለኣኹ ምስክር ዮሃንስ እዚ እዩ ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን ንሳቶም ድማ መን ዳ ኢኻ ኤልያስ ዲኻ ኢሎም ሓተትዎ ንሱ ኸ ኣይኮንኩን በለ ንስኻስ እቲ ነቢይ ዲኻ ኣይኮንኩን ኢሉ መለሰሎም ሽዑ ንሳቶም መን ዳ ኢኻ ነቶም ንዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ ንሱ ኸዓ ኣነስ ከምቲ ነቢይ ኢሳይያስ መንገዲ እግዚኣብሔር ኣቕንዑ
ዝበሎ ኣብ በረኻ ዝእውጅ ድምፂ እየ በሎም። እቶም ልኡኻት ከዓ ካብ ፈሪሳውያን ነበሩ። ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ዳ ተጠምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ ኣጥምቖም ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ስራኻ ሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰለ። እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽብሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ እነሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነይርእዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ። እቲ ብማይ ከጠምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ከዓ ርኤኹሞ ንሱ ወዲ ኣምላኽ ምዃንኩ መስከርኩ። ንጽብሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንኢየሱስ ክሓልፍ ከሎ ረኣዮ እሞ እነሆ ገንሸል ኣምላኽ በለ። እቶም ክልተ ደቀ መዛሙርቲ ከዓ እዚ ክብል ከሎ ሰሚዖም ንኢየሱስ ሰዓብዎ። ብወዲ ዝኣምን ናይ ዘለዓለም ህይወት ኣላቶ። ንኣምን ቃል ቅዱስ ወንጌል ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐት ተአሐዱ ወእላቡ ቃለ እግዚአብሔር ወሥጋ ሆነ ማሰነ ንኡሰ ክርስቲያነ እግዚአብሔር ኣምላኽና ብዘይቲ መርመር ሰብ መፍቀርካ ንሓደ ወድኻ ዝጠፈቅ ናባ ክመልስ ናብ ዓለም ዝለኣካዮ መምህርና ናብ ዝመፍሪ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልመና ኣለና። መምህርና ብምሕረትካ እምበር ብጥርቅና ንምካሕ ኣይኮናን። ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ረራይኻ ንልምንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር ዝስጉእ እንደሙን ንዓና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምዝህላልነት ሰራሕናዮ መስተስረኒ ተዳለወ ይኹን። ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎምን ኩሉ ሰዓን ዘለዓለም ዓለም ኣሜን። እግዚአብሔር አቦ ጎይታ መድኃኒናን ኢየሱስ ክርስቶስ ካብ ረራይኻን ልምንደልና ኣለና። ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን
አቲ ቅድስት ጉባኤ እንተ ሐዋርያት ርዝት በኀበ እግዚአብሔር ለጸሎት ለኩል ከሞ የቂምና ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ልምናለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ አባ መቃርዮስ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እጅኻ ኩልን ዝሓዝካ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርህራሄኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባረኮም ጸልዩ በእንተ ዛቲ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ገና ብበረኸት ኣእላፋትን ልቤት ኣእላፋትን ብሩኻት ትኹኑ ብሓደ ወድኻ ምስኡ መንፈስ ቅዱስ ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። በጥበበ እግዚአብሔር ጸሎተ ሃይማኖት እግዚአብሔር አብ አዜ ኩሉ ገባሬ ሰማያት ዘያስተርኢ ወዘኢያስተርኢ
بزحازة ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምሳብ ማዕረ ዝኾነ ኩሉ ዝተፈጥረ ዘይኮ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ናብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ حمم مكرا مسكال تقبل موت تقبر قدسات مسحفتي كم تسحفة مبل سالسي معلتي كموتات تفلي تنسى بخبرينا بسماي عرقة أبي ما نبو تغمت كم بحدش نيوان موتان نكفرت بخبري غمت سيون من قستون مودات ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ወነኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ነኣምን ንሕድገት ሓጢኣት ብሓንቲ ጥምቀት ነኣምን ትንሣኤ ሙታንን ንዘለኣለም ዝመጽእ ተስፋ ህይወት ተስፋ ንገብር ونسيفو تنسائي ويودا زي نصف زخنا كاب قرباني قبل نصف زي كنا قنا يقرب نسيطان سراويت متسرى لو ملكتا وحاو خينا دداب لبوقي من بقلنا بحلنا زموتن كال حساب نزلوا يقرب إيدي كاب سقا ورسحات كم زنصحكم كم دما كم ناكلكم حاتيات نصيحة دفيركم أمنا كرسوس سقا عندما تقربكم حاتياتكم أبز جزار سخميت من لسنبر أنا دفيركم أمنا كرسوس سقا تقربكم أنا خب حاتياتكم نصيحة نزي نايكان قال استحقر استحق السزارب بخفاء وشتي بيت كريستيان زغمن تلون ويتانا يسوع كريستوس كم زقطعوا بلعلي غمزش كعللن يرداب كند برخت مرقم اب كند حدقت حاتيات كاب እግዚአብሔር ጋነ መሳት ከቀበልዩ وقيتاين أملاخين قبار سرعة وهاب سلاما فقرن كفو حلنا من قناعة سقاوة وتنار حق اللي فقرن سلاما بزلو زمن مسناينا ورمزت مروها قدسانا قلقل تخصم برون كفلني كاب سماي زورر كام سماوي عن مدراوي عن سلام زقبر كان سخاخة مسكانا نزل عالمنات كايم ونعاها خمس قلنا نخلص بخادة زقبر كايم نسخاخة تنسي لكل كمون زلالم زلاكو لمسنا زلالم عبيد እግዚአብሔር ቀደም ብቕና ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ ዝመልኣኻ እያ ንእግዚአብሔር ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ንሰብ ምድሪ ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት
እግዚአብሔር በሰማያት እግዚአብሔር በሰማያት ወሰላም በምድር ስምረቱ ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር እከይ እውን አንጽሃና ንኩልና እውን ብመንፈሳዊ መሳዓምንን ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በቤናቲቅሙ በአምሃ ቅድሳት ይቅረቅረና ተባሃልኩም መምስገረባ ብትኹም ሰላምታ ተለዋወጡ ብዘይ ፍርዲ ካብ ስጋኻ እንድምካን ውህበትካ ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ብኡ ዘለካ ለሞን ኩሉ ሰዓን ንዘላለም ዓለም አሜን። ናይ እስክንድርያ ሊቀ ጳጳሳት ቅዱስ አትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳት አባ አንጦኒዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ምስለ ነፍሳት አግብርት ዋይማቴዎ ወልደ ሚካኤል ክፍለ ማርያም ዕቁባ ጋብር ሰሎሞን ገብረ ኢየሱስ ዳዊት ኤለኒ ወለተ ሚካኤል እግዚአብሔር መስላ ኩልክሙ አይኩትዎ ለአምላክነ አልባቤክሙ ካብ እግዚአብሔር አምላክና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና ንበል አቡነ ዘበሰማያት بسقاهون دنقلهم أدى እግዚአብሔር ቤተ ሰራዊት ሰላም ለባ ስኺ ኻበን እስትብራት ረኸርሶም ሮኺ ወምልተ ጸጋ እግዚአብሔር ምሳኺ ወፈሲት ደስ ይበልኪ ኃጢአትና ክሰረየልና ንፍቅር ወድኺ ኢየሱስ ክርስቶስ ንእንታና ምሕረት ለምንልና አሜን። ዮም በዛቲ ዕለት ጋባይክሙ ሰዛቲ ቤተ ክርስቲያን አጽምዑ
ቅዳሴሃ ለሰንበተ ክርስቲያን ቅድስ መለክሞ ሰማያት አሰምለክሞ ምድረ ከመ ትቅሙ በፍርሃት ወበረአድ ዘእንበለ ታውኮም ብዘይ ምህዋኽን ብምፍርሃን ብምርዓድን ክትቆሙ ንሰማያት ተሰማዓልኩም ኣለኹ ንምድሪ እውን ኣሰማዓልኩም ኣለኹ። ሓደ እኳ ከም ቃየል ምስ ሓዉ ቂም ሒዙ ብቁጣዓ ኣብዚ ኣይሃሉ። ሓደ እኳ ከምቶም ንሙሴ ዝተጻረርዎ ከም ዳታንን ኣቤሮንን ምስ ብጻዩ ዝጻረር ኣብዚ ኣይሃሉ። ሓደ እኳ ከምቲ ንሄዋን ዘሰሓታተመን ንሓዉ ዘታልል ኣብዚ ኣይሃሉ። ኦ ካህናት ቡርሃት ኣዕይንተ እግዚኣብሔር ንስኻትኩም ኢኹም ንሓድሕድኩም ሓደ ምስቲ ካልእ ተጠማመቱ። ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ 5 ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቒ ወይ ሓሳዊ ከይህሉ ወይ ከይቐውም ብምስትውዓል መርምሩ። ንሓጥእ ከም ሓውኩም ገስጽዎ ናብ ሞት ዘብጽሕ ኣበሳ እንተለዎ ብግልፂ ዝለፍዎ ነቲ ዝተጋገ ነታ መገዲ ጌጋ ክሓድግ ናብ እግዚኣብሔር ክምለስ ክሰርየሉን መዓድዎ። ኣቲ መብራህቲ ቤተ ክርስቲያን ኣገልገልታ ዝኾንኩም ዲያቆናት ኣብ ውሽጣ ተኹላ ምስ በጊዕ ሽላ ምስ ርግቢ ክርዳድ ምስ ስርናይ ከይህሉ ፍለዩ። ንስኻትኩም ናይ ውሽጢ ዘይኮነ ናይ ደገ መርምሩ። ናይ ውሽጢስ እግዚኣብሔር ብናይ ገዛ ርእሱ መብራህቲ ይፈልጥን ይምርምርን እዩ። ለትነብሩ ተንሥኡ እተን ኣብ ስጋ ዝተተኽላ ኣእዛን ዘይኮና ሳእዛን ውሽጢ ልቢ ይከፈታ። እተን ኣብ ስጋ ተተኽላ ኣዒንቲ ዘይኮናስ ናይ ውሽጢ ኣዒንቲ ልቢ ይከፈታ። ሕልና ከም ማዕበል ባሕሪ ሓንሳእ ንላዕሊ ዝድይብ ሓንሳእ ድማ ነታሕቲ ዝወርዳ ይኹን። ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበጽሕ ደኣ ይኹን። ልብና ንዑ ምምፍራህ ከምቲ ማእለምኡ ስግድ ዝበለ መጋረጃ ወርቂ ብሩህ ዝርጉሕ ይኹን። ንሰይጣን ንሱ እዩ ዘፍርሆሞ ዝተባሃለ ኣእዳውና ናብኡ ነልዕል እሞ ከም ሰይፊ ሓዊ የማንን ጸጋምን ንዘርግሕ። ኣእጋርና ከም ዘይነቃነቕ ሽንካር ሓፂን ለይትን መዓልትን ኣብ ቤተ እግዚኣብሔር ትኹል ይኹን። ኩሉ ግዜ እዚ ከምዚ ንንበር እግዚኣብሔር ይርኢ እዩ። ንምብራ ውስጠ ስባህነት ሰብሴ ክቡር ክነሱ ኣይፈለጠን። ከም እንስሳ ኮነ መሰሎም ከዓ ሰብሲ ንጉስ ክነሱ ኣይፈለጠን። ብፍቓዱ ገዛ ርእሱ ኣሕሰረ ባርያ ኮነ። ጎይተት ዘይኮኑ ድማ ገዝእዎ። ሰብሲ ሃብታም ክነሱ ኣይፈለጠን። ብፍታው ከርሱ ኣጥመ ነብሱ ድማ ኣጽምዐ። ኦ ጎይታ ንስኻስ ንሰብ ዝገበርካሉ ሕያውነት ክንደይ ብዙሕ እዩ። ምእንቲ ከደንቕ ንሰማይ ከም ድንኳን ዘርጋሕኻሉ ንምመላለሲ እግሩ ከዓ ምድሪ ኣስፋሕኻሉ። ንሲሳዩ ኣብ ከርሲ ደመና ማይ ተዓቑረ ብመዓልቲ ክሕጐስ ፀሓይ ኣብራህኻሉ። ጸልማት ለይቲ ከይደፍነኻ ንወርሒ ኣቆምከ ኣጸበቕካሉ። ግብሪ ኣዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ። ምእንቲ ከምልኸካ ድማ ዕድመን ዘመናትን ዓመታትን ዕለታትን ሃብካዮ። ኣየ ንድኹም ልቢ ሰብ ሞትን ህይወትን ኣርኣኻዮ። ህይወት ንዒቑ ድማ ሞት ፈተወ። እቲ ንጻድቃንን ንሓጣን ዝተሰርዐ ክሳዕ ዝግዚኡ ከም ድቃስ ሓደ ሰዓት ሞተ። ስጋ ኣይኮነን መወዳእታን ቁፅርን ንዘይብሉ ሞት ዘለዓለም ዓለም እዩ። ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ። ናይ ቆርበት ክዳን ከዓ ተኸድነ። ሰብሲ
ኣብ ትሕቲ ጎይታ ገዛኢ ከሎስ ኣብቲ ዘይተኣዘዘሉ ኦም ሰሪቑ በልዐ። ኦ ኣዳም ፍርዲ ሞት ዘምጻእኻልና እንታይ ጌርናካ ኢና? ኦ ኣዳም ካብቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጐስ ዘይገደፍካናስ እንታይ በዲልናካ ኢና? ኦ ሄዋን እንታይ ገበርናኪ? በርኣያ ሰማያውያን ክንዲ እንነብር እንሆ ብብዝሕ ሓጢኣት ስጋና ጸለመ። ኦ ሄዋን እንታይ ገበርናኪ? እንሆ ኩለን ኣዋልድኪ ብሕማምን ብጻዕርን ክወልዳ ከለዋ ይበኽያ ኣለዋ። ከምቲ ንስኺ ነታ ኣብ ገነት ዘላ ኦም ዘድመኽያ ይደምያ ኣለዋ። ኣቱም ኣዳምን ሄዋንን ከምቲ ንልሳን ብኦም እናተዛረብሉ ከለዉ ክኸስዎ ዘይከኣል ከምኡ ንሕና ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንጽዕድ ኣይከኣልን እዩ። ኣቱም ኣዳምን ሄዋንን ንስኻትኩምሲ ብተግሳጽ መሓሪ ጎይታ ተነሲሕኹም ኢኹም። ኣቱም ኣዳምን ሄዋንን ንስኻትኩምሲ ብሓቂ ድሕንኩም ብደም እቲ ዝተበጀወኩም ብዘይ ምክልኻል ናብቲ ናይ ቀደም ርስትኹም ኣቲኹም ኢኹም። ኩሎም እቶም በቲ ዝተበጀወኩም ዘይኣምኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቅኹም ኣይኮኑን። ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ካብ ሕቆኹም ዝወፃና ኢና። ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና ፍትወት ከዓ እንደደትና። እዚ ከዓ መሐጎስ ነብሲ ዝኾነ ፍትወት ስጋ እዩ እምበር ፍታው ነብሲ ኣይኮነን። ካብ ሕጂ ግና ብምጭካን ነቲ ዘይኮይኑ ናባኺ ምእታው ኣይከኣልን እዩ እሞ የተሓጐስ ዘለኪ ገነት ሰላም ንዓኺ ይኹን ንበል። ኣቲ ናይ ኣቦና ኣዳም ዝኾንኪ ኤዶም ገነት ሰላም ንዓኺ ይኹን። ኣብዚ ስጋና እንተ ደኣ ዘየጻመና ኣብ ውሽጢኺ ክንሕጐስ ዘይከኣል እዩ። ኣብ ምድሪ ገነት ሰላም ንዓኺ ኦ ምድሪ ገነት ሰላም ንዓኺ ይኹን። ኦ ኣእጋርና ናብኣ ክንኣቱ ከም ምምልላስ እንተ ዘይኮነልና ኣብ ውሽጢኺ ክንመላለስ ዘይከኣል እዩ። ከምኡ ከዓ ኣታ ባህልሃልታ ሰይፊ ሓዊ ገነት ዝኾንካ ሱራፊኤል ነታ ማሕደር ጎይታ ኣብ ውሽጣ ክንነብር ዘይኮነስ ኣብኣ ኣቲና ክንርእያ ሕደገና። ኦ ሱራፊ ንማሕደር ህይወት ኣብኣ ክንሕባእ ዘይኮነስ ኣቲና ክንርእያ ሕደገና። ኦ ሱራፊ ናብ ገነት ክንኣቱ ሽታኣ ኸዓ ኸነጨኑ መዓዛኣ ኸዓ ብልብና ክመልእ ሕደገና። ኦ ሱራፊ ናብታ ናይ ቀደም ርስቲ ኣቦና ክንኣቱ ከምቲ ጥንቲ በእዳውና ካብ ፍሪኣ ክንቅንጥብ ዘይኮነስ በታኽልታ ክንሕጐስ ሕደገና። ኦ ሱራፊ ነቶም ንገነት ዘስትይዋ ግዮንን ኤፌሶንን ጢግሮስን ኤፍራጥስን ዝተባህሉ ወሓይዝ ብርሃን ኣቲና ክንርእዮም ሕደገና። ካብ ምብራቕ ወፂዎ ኣብኡ ንዘሎ ርስቲ ናብ ምዕራብ ይኸይድ ኣሎ። ገሊኡ ካብ ምዕራብ ወፂኡ ኣብኡ ንዘሎ ኸስቲ ናብ ምብራቕ ይኸይድ ኣሎ። ገሊኡ ካብ ደቡብ ፈልፊሉ ኣብኡ ንዘሎ ኸስቲ ናብ ሰሜን ይኸይድ ኣሎ። ገሊኡ እውን ካብ ሰሜን ፈልፊሉ ኣብኡ ንዘሎ ኸስቲ ናብ ደቡብ ይፈስስ ኣሎ። ናይ ባሕሪ ምምልላስ መንክር እዩ ከም ዝተባህለ ከምኡ ከዓ ናይ ዘን ኣፍላጋት ብዘይ ድምፂ ምምልላስን መንክር እዩ። ኣምላኽ ዳ እንታይ ክንብል ኢና? እሞ ኸዳ እንታይ ክንብል ኢና? ነብሲ ከም ዘይብሉ መሰንቆዶ ክንፃወት ኢና። ንሕና ግና ብጸጋ እግዚኣብሔር ዝተቐባእና ብሓቂ ክርስቲያን ክርስቶሳውያንን መስሓውያንን ዝኾንና ኢና። ንትጋህ ንቐልጥፍ ካብ ክብሪ ናብ ክብሪ ምእንቲ ክንኣቱ ከዓ ንቕናእ ንቕረብን መጀመርታ ንስጋና ነግዛእዮም። እግዚኣብሔር ኣምላኽና ጸሎትና ሰሚዑ ክቕበል ድማ ኩሉ ግዜ ንሕልናና ካብ ኮንትነት ንወስኖ ነስተውዕል። እታ ኣብ ላዕሊ ዘሎ ኣቐዲሞ ነቢያትን ሃዋርያትን ዝበጽሕዎ ደኣ እምበር ጸድፍን ዓቐበትን ቁልቁለትን ቁኑዕ ዘይኮነ ጥውይዋንን ዘለዎ ሃገር ኣብዚ ዘለና ኣይኮነን። ኣብዚ ብሑፃ ዝተሃንፀ ንፋሳ ዝደፍእዎ ወሓይተ ዘውድቕዎ ኣባይቲ ዘለና ኣይኮነን። እንታይ ደኣ እታ ኣብ ላዕሊ ዘላ ሓራእ ተውፅእ ኢየሩሳሌም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣቐዲሞም ዝኣተውዋ እያ። ንሳቶም ከማና ስጋ ዝለበሱ ክነሶም ብህወቶም ከለዉ ከም መላእኽቲ ተመሰሉ። ሰብነቶም ኣንጽሁ ክዳውንቶም ከዓ ኣጻዕደው። ኣካል ስግኦም
أيرسحون سمهم بدم تبقع أما صحفي وتصحفي نحنا خماتهم بسقاز تولدنا سلسة لدتات لنا حنتين كريستوس تمثلنا قدست تمكتيا حدقا أبسان حتيات زحدق ناي كريستوس سقان دمنيو حدد ما أبقد مقزي أبيهر نصحان غيرو زقربنا كاويت سبنتنا بمثال يردانو زفلفل ناي نصحان بعاتيو نحنا كلنا نصحان سلزغنا سقانا بما ينحسب انبار بب معارقهم بب نقدهم بسراويتهم بسمهم بب فقدهم بقال مسقانا نقزي أبيهر كم زمسقن وأمثال ملاأخت نخون زقارودو اللو زخبو اللو علل زبلوهم اللو ززمرو اللو زمسقنو اللو زودسون اللو اتم شديش تخن في الزلوهم قدوس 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 እግዚአብሔር ጎይታ ሰራዊት ፍጹም ክብር ምስጋና ሰማያትን ምድርን ሙሉእ ይብሉ ንሕናውን ምስአቶም ቅዱስ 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 እግዚአብሔር ንበል ሰትወ ጥቅም አውስኡ ቅዱስ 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 نعون ودسان نعون أخبران نعون بعلا كما ينسى بغرب على زغنت قدس سنبت كريستيانية خمس خانبل زعل زياك زيابيهر باكن حقوسن دسك بلنان زقبر رأيا مس نبي أساف كنا بزيابيهر بتزرد عنا تحقوسن نابلنا نزمر كبار النت ناس النت كاب سلمات برهان بذهابنا بزيابيهر بحق التحقوس نعم لاغيا يقوب كائل البلو بحقنا أملاك قدسان نبياتن نقويتان نصحان هوارياتن إلى النبال بقنا حازو كبرخ على العلو بحق دمات حتنان فقرن زلوا وانجل نحاز عبكند نفسي بجا نفسي فردماتن كتلتن زلوا أريد قنا نحدك مزمر مسنقوط عم إيو تأزاز وانجل قنا مسناي مفتصا مسنا إيو مسنقوها سمائتا زلبس وهيمانوت إيا أم عالتبحتي قرن ملخت نفحو بمزمور نبي داويت بتافلت علت بعلنا بحكي هالليل وانبل اكزيابيهر قبرو بآخ قبر جمر لعلت برقص فلت إيا إذا على زياك قداميت إيا دحرويتو أيكونتن إذا على زيان نزل علم تنقص دحرويت إيا إذا على زيان أبراهام تقلصت نعو آمنيت تنبيت عزاربتون حقوستون إذا على زيان أب دبر سينان مسيت تقلصت كاب إسرائيل قناة تصورت زعل زياب نبيات تفلتت كابز بأيهود قنا تصورت بأنا دما فسما ترأيت كم صحايا برهت ببسمونو تجز ببسمونو تنقص ببسمونو خا تقمر تقصر زعل زيا أبز قدسها ولد زبارخا منفس قدس الزب بلايا بأن التحقوس بأبا هيبلنا بأن قدسو قدسوا عتن زمانات مؤلن بأن التفلتكن كالوت علتات نتابع غرب على زغنت قدس سنبت كريستيان نعنا ودسا أيزا على زيا حق أريز تحد قل حق وانجل زسن على أيزا على زيا أسراز فتحوا لا باروت كأحراز وصلا أيزا على زيا زفرست تهانس الله سيطان تسعر الله كم بحدش على زيا كتنقش كاللغا حدش قبرن حدش نقرن كوني شعوب برهان صحيين ورحن كواغتن بانان برهان كرمتن حقاين يلبون مدري عوشت أذن كسعات هياو نفس زي بالله شوعت معلتغة تعرفيها كم قتين فات أزبلك آلكا كل أغيو بتقالتي صنع السمايات كالقس قزف مدري دما كنا وصيو شعو مقابرات خفتو يم كفترة علم جميرهم زفرسو موتات كم قصبت عين غتنسو يم أمن قسن فردن ودو خوف يشعو كابت انت اذن زي سمع عين زي رأيو حدش حيل مبرق قرم قال إنه قد قادن كالرأيو أخناف حوز اللهم قرمان ملاختي أبقر ميو يقومو
نساتهم سم زي بلهم اقالين زي بلوهم عم جارجا اب زنبرو فتوات ملأخت ايام اخنافهم دما كنفي قزقت اما ايو صنعاتهم كرئيو ينبلبلو سيفهم يمزو ينقدقدو برتوع دها يسمعو شعو بحر حوك سعم عمك تكلعيا كمون اتفلق حوي اتنعو تحليل لزلو كل خرئيكو وحزيو شعو ما صحفتي خقنص الاعيان مقبارات دماك قهاد ايو لسان كاس كبل تغفت اف بهم كونيو كل فترة بمفرحان بمرعدن بعبيه دعات كعوميو شعو صعق اساب كم صعق رمان سلز خون كلها مدرمت ان مرقص اقري انت زي كوينو حلفية باللان شو حتصير النوحن صلي من كيحن يلبون انتاي دا حدا اكالن حدا حبرنيو شعوب الجانب سسب اي ابكن دسبيتو ابو بودو ادبو قالا من لوات يلبون انتاي دا كلن نفس وكف في الدام قبارو كقبليو نهابتان بهابتو اي حفرنيو كم تنعو زتحاسبوا اللؤيو ندخادما نعو زا سمر انت زي كوين بمغنيات دخناتو اي محرانيو شعوز أركان به وتم كله سلزبخيو كحقوس إيام حتى أنقناس حقن باجان كندزفتو معال تفردن في الدان سلزبس حتى مكبخي إيام شعو هابتامات حقوسن بعمس آسلز ودعو كدخي إيام دخاتات قنا دخنتهم بمسقانا سلتقبلوا كوبتم إيام شعو طميات به وتم كله سلتشقروا تقبو إيام شعو لفلفت به وتم كله كنتون بلاشن تزاريبهم إيام أمو زن كبلو إيام عقوسات قنا لسانهم ناب حميتك قوية أي حدا قوان نبت أي انفسهم أي قهيون سلازة خزارو إيام شعوص ونعات سقاهم بزموت سلازة ما سنو كدغمو إيام دخومات قنا ليتن معالتن سقاهم بسقدتن بتقهاتن سلادتكم خصن إيام شعو حيالات آداوهم ناب قالسي سلازة زرقحون زغتا من مبلتن كاسلازة بكيون كلام سؤيام شعو نعوقات كم نسرتات كنفرون كنفهم كبقلن إيو قبزنهم كعاك حداسي يشعو عبيات تجهرتن كقلص ويم حفرتهم كعاك قهاديو شعو عرقات كافازنا من رحسن أتلك إيوام قرنا سحاتي عندما ساق إيوام إيو هارور صحاي كا لبلي بوام إيما كلابس إيام شعو ناي مدرز غانا كله سلت سعره وقين والتان كأسن فلاتان يلبون شعو نقوس عدلوا بزيبون لك نعفردك فرديو شو حتان كم معخل صادقان كفل ايام رخصاتون كابنو صحات كقللو ايام ناشعو اوياتن ناشعو بغياتن ناشعو نبعاتن ربحو انت ايو بعلو فتاركا ايدو زفت ارتم نابطفات كودو مسرعيه من تفطرتو غنبعيو شو حتان من ترسم كبغي ايام صادقان كام انت ازمادن كمغي ايام ملائكتون سماي ملائكت سمايون من تفطرت سب كبغي ايام كلهم مستفزم شعونا تمناتو زحاريهم صادقانو ناي برهان دنكان كتاكليو شوعات مسور زلو ناي حاوي مقارجام خاخ زرقحيو اوليكا كانت يسوس كريستوس نابزي مسترزي ابو يسوس كريستوس نابزي مسترزي خاتيو نسرعات قبرخا نخانات بيمانو ندياقونات بصقامو كقموم يسرعات مستر ونكريم يؤتي نايشعو مستر انتاي يمثل انتاي كأيو سمو انتاي كيبهالا بلبسب سلازي اللولو مخزارب واي كالني او سيومان كانات مستقويتا سماعين مدرن كتقلقلو خلقهم كبر لكم وحريات دياقونات نصوفة ساس ورقي اتماسلو اصوم مصير كتريكم وحاقوس لكم وقدسان ابوتات قبل علم نسان بير زقومه نصوح اعنود ورقي اتماسلو مسقانا لكم عتم برهات كواخبتي اتماسلو كلكم مؤمنان نابتي خبكا مرعى كريستوس كتاتو خلكم كبر لكم قويتهم تعاتيكم مساخاتكم كملالس كله كابتي هابتي خا كبكم يوم كبر لكم شعو لمنوا لنا من تقم حرلنا يقرأ قبلنا من تانا مالدو كم قبرنا زي كونس كم قبركم كم تارس مقبار زي كونس كم حرس أملاخنا لمنوا لنا
በከመ ምህረትከ አምላክነ ወኮበ ከመ አበሳነ በከመ ምህረትከ በከመ አበሳነ በከመ ምህረትከ ጎይታ ምእንተቶም ዝሞቱ ካብዚ ሓላፈ ዓለም እዚ ድማና ዝገዓዙ ኣቦታትናን ኣሕዋትናን ኣብ ሰናይ ከተዕርፎም ንልምነካን ንማልደካን ኣለና። ወልደ ሚካኤል ክፍለ ማርያም ኣቕባጋብ ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ነብሲ ኩሎም ሰማዕታት ጎይታ ጎይቶት ሓጢኣት እንተተፀባፂብካ ደኣ ከም ኣብ ቅድሜኻ መን ደው ክብል ይኽእል? ሎሚ በዛ ስጋኻን ደምካን ዝተሰርዓላ ዕለተ ሰንበት ብርሃንነቶም ስሞም ዝፈለጥናዮምን ብቓል እዚ ኣገልጋል እዚ ንዝክሮም ዘለና ነቶም ስማቶም ዘይፈለጥናዮምን ከዓ ንስኻ ብምሕረትካ ዘክሮም ስሞም ከዓ ኣብታ መውፂት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ሕይወት ጽሓፍ ወቅዱስ ሊቃነ ጳጳሳት አባ አንቶኒዮስ ወብፁዕ ሊቀ ጳጳስነ አባ መቃርዮስ ዘያኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ ስሉስ ቅዱስ ኣብ ወልድ መንፈስ ቅዱስ ወራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረሕዋ ግብረልና። እምነት ቅዱስ ሥላሴኻ እውን ክሳዕ መወዳእ ሰዓት ስንፋስ ፈጽመልና። ኦጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብሰላምን ብጥዕናን ነናቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዛዕመ እዚኣፍረ ምድሩን ባርኽ። ኣብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላም ካጽንዓልና ኩሉ ግዜ ሰናይ ንዓና ሰናይ ነገር ክሓስቡ ልቢ ልጹናዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና። ንነብሲ ወከብ በብስሞም ምቁናም ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ኦጎይታ ነብሳት ኣግብርቲካ ኢማቲከ ወልደ ሚካኤል ክፍለ ማርያም ዕቁባ ጋብር ሰሎሞን ገብረ ኢየሱስ ዳዊት እለኒ ወለተ ሚካኤል ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመፅሓንቱን ባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገፅን መንበርካ ምፅዋት ዘቕረቡልካ ኩሎም ተቐበለሎም። ተጨነቐት ሰብነት ኩላ ሓጎስ ብፅኑ ማዕሰርቲ ተኣስሩ ናብ ስደትን ኣብ ምርኮን ዘለውን ብመሪን መግዛእትን ተተሓዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም። ንዓይኒ ሓጢኣተኛ ባርያኻ እውን ዘክረኒ። ኦጎይታ ህዝብኻ ኣድሕን ርስኻ እውን ባርኽ። ኦጎይታ ህዝብኻ ኣድሕን ርስኻ እውን ባርኽ። ኦጎይታ ህዝብኻ ኣድሕን ርስኻ እውን ባርኽ። ክሳዕን ዘለኣለም ሓልዎም ናዕብዮም ሃሮሞ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት
ኤጲስቆጶሳት ቀሳውስት ወዲያቆናት ወኩሎም በክርስቲያን ኣብ ቅድሚ እዚ ቅዳሴኻ ምስጋናን ክብርን ዕብየትን ልዕልናን ኣሎ ወዲ ህያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን ንመንግስትኻ እውን መወዳእታ የብሉን ንግዛእትካ ድማ ወሰን የብሉን ንኣምላኽነትካ እውን ደብ የብሉን መለኮትካ ካበይ ከም ዝመፅእ ህልውናኻ ድማ ኣበይ ከም ዝድረትን ኣይፍለጥን መለኮትካ ዝውሰነሉን ባህሪኻ ዝውሰነሉን ኣይምርመርን እዩ ንቅድምናኻ ሕልና ሰብኣይ ይበፅሖን እዩ ንድሕራውነትካ ድማ ፍጥነት መላእኽቲ ኣይረኽቦን እዩ ንስኻ ካብ ዓይኒ ኩሉ ስውር ኢኻ ኣብ እዝኒ ኩሉ ድማ ስሙዕ ኢኻ ንስኻ ካብ ዓይኒ ኩሉ ርሑቕ ረቂቕን ኢኻ በቶም ዝፈርሁኻ ኩሎም ግና ቀረባ ኢኻ ምስኣቶም ትነብር ፍቓዶም ከዓ ትገብረሎም ኢኻ ኦ ጎይታ ንሓጥእ منسحو دأمبر موتو سايتي فكاي تفكدني خا نهزان كاب حقا سبعي أوتي خا ناب كرسي سبيتي تعواب بركي مهم مدحن تخا تتقلو لنسخا خا مايك نسو بطبب كاتر قو منفسي ودما أو تبلالو بزخوانا خوينو دما نهابتو خنا ندخلنا نصدق خنا نخنانيا باربع معالت تشامو كم بحدشكا كموتا كاوتوصو نابتي زاتوا مدرخا خري عينتو تقلصلو قررو خفيتكا دما تبكيا طباديو من تخفلطون اداون اقارون تنكساقسو او قويتا اتعبيون التقبزون كسعرقان التبصحن الصخاخا او قويتا ننفاس كي ترعي تسمعون نقمة بزي دمسي تخيدون السخاخة ناي كلو مسقانا زي ما لو مسقب مسقانا زلو كان السخاخة منبرو بحاوي زحاصر أبكدانو دما سئلي مايات زقبرخة خما خامن اللو نماي بحري بحفنو زسفرو نخرانكا بميزان زموزنخة خما خامن اللو أدراشو بماي زقدقاد يوزوريوها بحوز سرحي كما خامن اللهم بطبب كادما يتي أبلع لزلو قدقدا ماي نابتي أبزريخا زلو قدقدا حوي نابتحتي أي وردني ويتي أبتحتي زلو قدقدا حويخا نابتي زلخا يا قدقدا ماي أيدي بنيو إذا نقر زوصبن زدنقن زسدم منيو نينايو حاسبة خدنقية مسابقها أبراهام أب أرممون بقدسنان من باركاديو ويسي كم هسان أب حق فاديخا مخان كايو نينايو كحاسبن كدنقني كاب سرافيل كم معبل بحر زوفيلكا مسقانا ديو ويس أب يردانوس بتحتنا مقام كايو أو قويتا أبلعلو خلقا أمدري حدا تخون أب تحت خلقا دما أبلعلو ثلاثة تخون نحناس بأنخو لو متن تزاربنا كسع سمايكا أب صحنا أب حلنو كسع قرد يفقدلو بحر حوس لزلقنا كنحلف عين خيلنينا نسخاب على الخا اللاوي خا تفلت نسخاب على الخا ملكوت كاتم هرنا تذكر
ዝናትካ ስጋ ዝኾነ ሕብስቲ እዚ ነቕርበልካ ኣለና ዝናትካ ደም ዝኾነ ጽዋዕ እዚ ከዓ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻን ንዕርገልካ ኣለና ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሃብካዮ የልቦን አንስኡ እደዊክሙ ቀሳውስት ኣብ ቅድሚኦም ሕብስቲ ኣልዓልካ አምኔ ከመዝቱ ኣመስገነ ባረኸ እዚ ሕብስቲ እዚ ንኩልኻን ካብኡ ፍሉይን ዘይብሉ ስጋ እዩ ውሰዱ ብልዑ እናበልካ ኣብካዮም አሜን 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 ወንዳመን ከምኡኻ ማይ ምስ ወይኒ ሓዊስካ ኣመስገንካ ባረኽካ ቀደስካ ከምኡ ድማ ፍልልይ ዘይብሉ እዚ ጽዋዕ እዚ ደመ እዩ እሞ ውሰዱ ስተዩ እናበልካ ሃብካዮ ክትበልዕዎ ከለኹም ነዚ ጽዋዕ እዚ ኸሰትይዎ ከለኹም ሙማተይን ምትንሳይን ንገሩ ዳግም ምጽአተይ ተስፋ እናገበርኩም ናብ ሰማያት ምዕራገይ እመኑ ማተከ እግዚኦ ወትንሣኤከ ቅድስተ ነአምን ዕርገተከ ንሴባሃከ ወንተአምነከ ንስእለከ ወናስተበቆከ እግዚእነ አምላክነ ምስጢር ዕብየት መለኮትካ ካብ ደቀ መዛሙርትኻ ከም ዝሓባእኻዮ ንሳቶም ከዓ ካባና ከም ዘይሓባእኻዮ ንሳቶም ከዓ ካባና ዝሓብእዎ የልቦን ንስርዓት ቤተ ክርስቲያንካ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ሸይሞሙልና እዮም ንኩሎም እቶም ንሕግና ዝቃረንዎ ዝኽሮም ንኩሎም እቶም ምስታ ናይ ሃዋርያት ጉባኤ ዝኾነት ቅድስቲ ቤተ ክርስቲያን ዘይሓብሩ አሜን ዘይንሕፍዋ መንጠልትን ከልክልን ንዝበዝሑ ብምሕረትካ ጓስዮም ንህዝብኻ ብምሕረትካ ጓስዮምን በኩሉ ልቤ ናስተብቆ እግዚአብሔር አምላክነ
ህብረተ መንፈስ ቅዱስ ናየ ከመ ይጸግወነ በከመ አሎ ህልወ ለትውልደ ትውልድ ለዓለመ ዓለመ ንዑቡ ቀዲስካ ንኹሎም ሓደ ጌርካ ሃቦም ኦ ወልድ ከም ዝሓመመ ሰብ ዓዊልካ ኤልማስ ላማ ሰበቅታኒ ኣምላኸይ ኣምላኸይ ስለምንታይ ሓደግካኒ ብል ኣብ ኣፎም ከሎ ከዓ ኣባ ኣቦይ ነዞም ስጋይ ዝበልዑን ደመይ ዝሰትዩን መሓር ይቕረበለሎም በል ሃበነ ይበር በዘዚያከ መንፈስ መንፈስ ቅዱስ ወፈውሰ በዝንቶ በርስፎራ በዝንቶ ከመ ብካን ሕያው ኩሉ ዓለም ኩሉ ዓለም ለዓለመ ዓለም ለዓለመ ዓለም ከስሙ ለእግዚአብሔር ወብሩከ ይመጽእ በስመ እግዚአብሔር ወይትባረክ ስመ ስብሐቲሁ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ let's ለኩል ከሞ
بحدش كلنا خم بحدش نأملاخنا نأملاخ محرت نلمنا لنا نبعلو خاهن كنسو نعو نقلقل لنا نبعلو مسوات خنسو نعو نسوا لنا مغرب خنسو نعو نقرب لنا بعلو يتبقع كاب سمايات يمصا بوخن حقوس بعيننا نرأي بأداونا ونتبحيو سقو مزح بس زي حدا يخون دمخا أبز صواء زي يفسس كابانا حدا كوا نزح بس زي خبلع كله بزيد من منفس سقاط رام بينو كم زبلع يمسلو كابانا حدا كوا نزح صواء زي خسات خلو بزي سقان منفس دم بينو خمسة يمسلو እግዚአብሔር አምላክና መለኮቱ ምስትስቢቱ ሓደ ከም ዝኾነ ብኡ ስጋን ደምን መንፈስን ሓደ እዩ ሲሳየነ ዘለለ እሳተ መለኮት ክነሱ ባህሪኡ ዘይምርመር ወድኻ ፍቕርኻ ክትሰደልና ካብ ርህራይኻ ንማልድ ንልምና ኣሎና እስከ ነቲ ሓዊ ዝመስል መንፈሳዊ ማሕደርን ነባቢ መስዋእትን ኣብዚ ሕብስቲ እዚ ወሪዱ ከዋህድ ንርአዮ ንሱኻ ኢየሱስ ክርስቶስ እዩ ንዘለዓለም ዓለም ሰራዊተ መላእክቲሁ ለመድኃኔዓለ ይቀውሙ ቅድሜሁ ለመድኃኔዓለ ወይከልልዎ ለመድኃኔዓለም ሥጋሁ ርእሰክሙ ቅድስት ዕለተ ሰንበተ ክርስቲያን ከም አብ ትመስገን ከም ወልድ ትመስገን ከም መንፈስ ቅዱስ ትነበርያ ወቅድስት ዕለተ ሰንበት ክርስቲያን ለምንልና ናብ እግዚአብሔር አምሳላ ምንታና ለማልዲን ዘላለም ዓለም አሜን ስግዱ ለእግዚአብሔር በፍርሃት ከእግዚኦ ንሰግድ ወንስየባሃከ
ناي نسحا صلوت او غويتا كل عالم زحزكا እግዚአብሔር አብ ቁስ ነፍስናን ስጋናን መንፈስናን ትፈውስን ስጋይኻ በአብ ሓደ ወድኻ ብጎይታናን አምላኽናን መድኃናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኹ እዚኣን ቤተ ክርስቲያን ካንፃይ ናይ ስእላብ ደገታት ከጥፍእዋን ከናውፅዋና ይኹሉን እዮም መፍትሒ መንግስተ ሰማያት ንዓኻ ክበክያ ምድሪ ኣሰርካያ ኣብ ሰማይ ተኣስረ ክኾን እዩ ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ كون يزبل كان يسغى سوتنا نسمبارت كاخلهم ببسمن بقال منفذ قدس فتحوا الناس ازواتن يكونوا حتى بدلن يام زخونكو اي بقال باريخهم بفلتتم زي فلتت تبدلوا قويتان زما قلقل تغبطتين نديتتين حاتين حاتين اثني خال ومن تما حصنا منكم غاتياتن يام بدلن يام زخونكو نعين تحد باري غبطاني باب سلوس قدس اب ولد منفذ قدس فتحوا الناس ازواتن يكونوا حتى بدلن يام زخونكو اي بقال باريخون زتفتح يكونوا او محارب على وزمعرات مفكر سب زخون كايزيابير املاخنا نا عالم حاتيات ترقنا يسبوتنا نسمبارت كان صوم تقبلنا يزل عالم موت برهان كونا برهلهم او قويتا كل حاتياتهم من حدا قال لهم نسغال وهم بكر سبيغا مو جابير املاخنا بعل بزم حرات معت كاز راح محرت كاز بزح صادقنا عين باريا حاتيات يسري لي نقول لهم سبوتنا نسمبارت كون كبر نكمر جمنا دحنا قويتا بان زاربون بان سرحون بان حاسبون كلنا عخان تبدلنا كحدا قالنا سريلنا نحسيلنا يقرب لنا جابير املاخنا نسغال وام بكر سبيغا مو قويتا تفتحنا الناس ازوصانا انقبرنا نقول زخان فتحيم حتياتنا نزخون كون عين عقل قال خان فتحنا اوغيتان سلكنا باساتنا بانطن يذكرهم نبوص اباسنا ابا مقر يذكرهم املاخنا نبزعمتات نوح زمانات بصدق بسلام نحلولنا اوغيتان نقول مرات سو سلطان بصدق بسلام نحلوهم اوغيتان لكنا باباساتن ابيسقبوساتن قساوسن دياقوناتن انا غنسسن انببتن مزمران عندنا قلن منكوساتن رد انت اوارن نزيبلن زغتاماتن سبوتنا انسنا رغوتن صاناتنا بزقدس بيتكريستيانكا قايمة من زلوا هزب خان ذكر كلهم ذكر بأمنة كرساساتنا عيم أوجيتا بقولنا عيمانات أني عم زمت بوتاتنا نديتاتنا نحواتنا نحتنا نذكرهم نفسهم من مس أبراهام نساق نياك أبنا نبر أوجيتا نفسات أكبر تقاماتك ولد ميكائيل كفل مريم أقبع جابر سليمان جبر يسوع داوود إلني ولد ميكائيل نفس كلهم سماعات إرترا مس أبراهام نساق نياك أبنا نبرنا أنا ونكاب كل بدل مرجع من كاب كحدة كاب حسيقا من محل مو غازنا دحنا بقعدة مرخصة مسكعات لوت هاي ما نتمن مس عرماويان كم مس انبار دحنا عقويتات طبب حيل لبن مسو علن اي مران هبنا كل ساعه كاب زفاتاتنا كل قبر سيطان كاب حج قصا عند العالم فصمنا كم نرح قبرنا عقويتا فقاد كان دليت كان كل ساعه كم فصمها بنا سمنا ومس كلهم قدسان سمايتاتنا منكس سمايات ام صحفي وصحفلنا بقويتانا ኢየሱስ ክርስቶስ مسؤونس منفس قدسن مسغانان سلطانن بوذل لك على كل ساعه نزل عالم عالم جزنا بزلي ازلنا بجز بزتلوط قلم بزقدد قلله غزي بزحلفه سغا بزوده قدم بزنطب بعين محرت كان صرني ناصر ቅድሳት ለቅዱሳን አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ እግዚአብሔር مثل كل كم منفس
ክርስቶስ እግዚኦ መሐረነ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ ሃሎክሙ አትቱ ርእስክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠን ዕብየት ለዋትካ ይቕረበለሎም ከም ብዙሕ ምሕረትካ ካብ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳዊ ሰላም ይቕረልካ ነብሶም በጃኹኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረቱን ምስኡንስ መንፈስ ቅዱስ ምስጋና ጽንዓትሙ ዘለካ ለምን ኩሉ ሰዓን ዘለዓለም ዓለም ስኡ ለጸሎት ተሳለኒ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝውሃብ እዩ እዚ ናይ ኣማንኤል ኣምላኽና ናይ ብሓቂ ስጉኡን ደምን እዩ ኣሜን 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 እዚ ክሳዕ ዳሕሪ ወይተ ዝንፋስ እዚ ናይ ጎይታን ኣምላኽና መድሓኒናን ኢየሱስ ክርስቶስ በሎቶ ወገን ድንግል ዝኾነት ካብ ቅድስና ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ቅም ቅጽበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦ እውን ምስ ምሕወይ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም ኣሜን እግዚአብሔር አምላኸ ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ ሞይቲ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዝሰስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኒ እዩ እሞ ኦ ጎይታ ንሱ ጽኑዕ ኣሳሲ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንባርያኻ ቁስል ነብሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተትዐ ሰብነተይ ክትሓድር ዝግብአና ኣይኮንኩን ኣና ቖጢዕካየ ኣብ ቅድሜኻ ፉ ስራሕ ሰሪሐየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነብሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክትንጽህኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ የቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ።
ሃይማኖት አበው ናይ ቅዱስ ቄርሎስ ምዕራፍ 73 ክፍሊ 16 ካብ ቁጥሪ 30 ካብ ቅዱስ ቄርሎስ ናብ አፋሲስ ናይ መሊጦን ኤጲስቆጶስ ዝተላእኸ መልእኽቲ ከም ዝተጻሕፈ ቃል ሰብ ኮነ በቲ ዘይምርመር ስርዓት ተዋህዶ ድማ ሓደ ኮነ መለኮትን ሰብነትን ንሓድሕዶም ከይተሓወሱ ብዘይ ምፍልላይ ከምዚ ብተዋህዶ ሓደ ኮኑ ከምቶም ቀደም ዝኸሓዱ እግዚአብሔር ቃል ካብ ህላዊኡ ብዓቕሚ መለኮቱ ስጋ ዝፈጠረሉ ዝብሉ ሰባት ከም ዘረብኦም ኣይንሓስብን እንታይ ደኣ ንሕናስ ነታ እግዚአብሔር ዝተዛረባ ቅድስቲ ቤተ ክርስቲያን بأمنة بجبرن صنعنا بكل وجن نسعبا قال كاب قدس دنجل سجان نفس وسد نبل ما انت زخا لبونانا أبحد توهدو أبتولد ويتانا إس كريستوس زلوا نملس كما يكلتي أهلاوية حدا مهانو إنا نأمن كاب قدس كيرولوسن كاب توم كاب أديامات جبس التأكبوليك أونتن نابنستروس تلا أخمل أختي نحناس بزعبا قويتانا يس كريستوس نسو حدا እግዚአብሔር ቃል ንእግዚአብሔር አብ ካብ ህላው የመለኮቱ ዝተወልደ ካብ አምላኽ ሐቅ ዝኾነ አምላኽ ሐቂ ካብ ብርሃን ዝኾነ ብርሃን አብ ሰማይ ዘሎ ይኹን አብ ምድሪ ዘሎ ኩሉ ብኡ ዝተፈጥረ እዩ ንብል ገዛእ ርእሱ ትሕት አቢሉ ምእንቲ ምድሓና በይኑ ወረደ ካብ ቅድስት ድንግል ማርያም ድማ ስጋ ተዋሃደ ካብታ ኣብ ማሕፀን ዝሓደረላ ጀሚሩ ምስኡ ሓደ ገበሮ كمانا خصناس فتوى كم سب دما كاب دنجل تولد ملكوت خاو عيل جسن سجان نفسن انت توها هذا كاسب مسكونون كم تزقدم جبرو بتزلو أرأي أملاخ إيو بحق النت هلاوي أخا جهود إيو سجا خاب هلاوي أونا بهلاوي ملكوت تلوته تزيمر مر هلاوي ملكوت كان بهلاوي سجا تلوته أين بلنينا نسو زي لوطن زي كيرني انتايدا كل ساعة بنايت انت هلاويو نزل عالم هلوي نخل زملئن ابي مانا ابو زنبرن كنسو اب حقف اتاز ولدت تدنجل حصان كوينو ترايه كمين ملكوت مقصرن ملكعن يبلون حلينا اي بصحوني بلسان زنجرون ايكونن باتي مسغا اب حدا اكالن اب حدا هلاوين حدا زغنا قال نامن نتمس حياوي أبون مس منفس قدسن معرض خوانا نحد ولد ويتانا إس كريستوس دما نزل عالم نسجد كم بحدش كاب زمل اختزي نحناس اتخاب اجزابير أبز تولد قال نكريستوس قويتيو إلنا أي نسميونينا نولد نكريستوس ناب كلتا أي نخافلونينا قويتو انت دا غيرنا دما أبناي جيغاز عرفيك نودقينا سلازي اجزابير قال أب حدا أكلن أب حدا هلاوين مسجا حدا يو قدمزي كم زبلنا يودما نسو بحق أملاخ كلن قويتا كلن يو سجا نقال جزء أيقونن ويقال نسجا قويتا أيقونن نسخاتكم سي نزخت بلون كم زخت أمنون سي راسي الناتن كحدتن يو كاب إجزابير زخنا ولد واحد كاب إجزابير أب كم زتولدنا أمننا بهلاويو زي ما وتكنسو مئنتانا بسجا موته كم زتصحف دما بتما كراز تقبللون بوز تسقللون سقاخ مسي بحياونت እግዚአብሔር بهلاوي وزي ما واتخنسو بجا كل سب موته بهلاوي هيوتن تنساين كنسو دما سقا تواهدو بسور سلطان نموت من تخسعره سقو نموت وفي كموت بموت من متنسا بخريو نتوم زموتو بخر خون بهلاوي سبنتو نسب كمرح نعم نايزل عالم هيوات زعرقو خوانا نهود ما بركاتن رديتن نايك دوسان عبوتاتنا نسكولهنا يخون نزل عالم
لصوايك ولا قدسك قدوس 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 لوس يتنكر أغني كمن شايل هيوت ذات قعوة ملكناني أغني بالكريم أسمك كما أسني لسباتك وولدك زكاكر زدياك فكاد أمنو ومن قسك سمك بالعلين مهيان سكوت وسبوي ولك سبحان العالم عالم مهيان أنت سكوت وسبوي ولك اسمها يا لأنت ولك سبحات العالم على اسمها يا لأنت قوت وسبوه اسمها يا لأنت تفوت وسبوه ولك سبحات العالم عليه اسمها يا لأنت تفوت وسبوه ولك اسمها يا لأنت تفوت وسبوي ولك سبحات العالم عليه اسمها يا لأنت تفوت وسبوه ولك
العالم اسم هيال أنت تكوت وسبوه ولك سبحات العالم عليك اسم حياة كوت وسبوه ولك سبحات العالم اسم هيال أنت تكوت وسبوه ولك سبحات العالم عليك اسمها يا أنت كوت وسبوه لك سبحات العالم اسمها يا أنت تكوت وسبوه ولك سبحات العالم عليك اسمها حياة أنت كنت وسبوه ولك سبحات العالم اسمها يا أنت تكوت وسبوه ولك سبحات العالم عليك اسمها حياة أنت كنت وسبوه ولك سبحات العالم اسمها يا أنت تكوت وسبوه ولك سبحات العالم عليك اسمها يا أنت كنت وسبوه لك سبحات العالم اسمها يا أنت تكوت وسبوه ولك سبحات العالم عليك اسم حياة أنت كنت وسبوه لك سبحات العالم اسمها يا أنت تكوت وسبوه ولك سبحات العالم عليك اسم حياة أنت كنت وسبوه ولك سبحات العالم اسمها يا أنت تكوت وسبوه ولك سبحات العالم عليك اسم حياة أنت كنت وسبوه لك سبحان العالم قدوس قدوس زينك عبني كمسائل زنت سقع ودم زنبل كنني عبني كبر فريد يعسمرك
كما استري لسبعتك وهي يولك زكر جزياك فقد فتأمنوا اسمها يا لأنت
ولك سبحات العالم على مقداس قال نفس المنفس كنت وسبوه ولك سبحات العالم اسمها يا أنت كنت وسبوه ولك سبحات العالم عليه اسمها يا كنت وسبوه ولك سبحات العالم عليه اسمها يا أنت كنت وسبوه ولك سبحات العالم عليه اسمها يا أنت كنت وسبوه ولك سبحات العالم اسمها يا أنت وسبوه ولك سبحات العالم عليه اسمها يا أنت كنت وسبوه ولك سبحات العالم اسمها يا أنت ولك سبحات العالم عليه اسمها يا أنت كنت وسبوه ولك سبحات العالم عليه اسمها يا أنت كنت وسبوه ولك سبحات العالم عليه اسمها يا أنت كنت وسبوه ولك سبحات العالم اسمها يا أنت كنت وسبوه ولك سبحات العالم عليه اسمها يا أنت كنت وسبوه ولك سبحات العالم اسمها يا أنت كنت وسبوه ولك سبحات العالم عليه قدوس قدوس ቅዱስ ስሉስ ዘይትናገር አበኒ ከመሳይ ለሕይወት እንደ ሥጋ ወደም ዘንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ በስብሐቲከ ወየውለከ ዘገብር ነዚያከ ፈቃደ ከተአመኖ
صفات العالم اسمها يا القدس وسبوه سبحات العالم اسمها يا بيتنا مدحنا يسوع أنت قوت وسبوه لك صفات العالم اسمها يا أنت القدس وسبوه
وسبوه ولك سبحات للعالم اسمها يا أنت ولك سبحات العالم عليك وسبوه اسمها يا أنت ولك سبحات العالم اسمها يا قوت وسبوه ولك اسمها يا قوت وسبوه ولك سبهو بصنع هايلو سبهو بكهيلتو سبهو بكم بزهابيو سبهو بقال قرن سبهو بمزمور وبمسنقو سبهو بكبرو بتس سبهو باوتار وبنزيرا سبهو بصناصل لسناي قالو سبهو بصناصل وبيبابي كلو نفس يقول እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንት ማሐፀን ዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለመን አቦነ ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ድማ ምስጋና ቅርብ ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ቅዱስም የመስግን ዘለዓለም ዓለም
ከምቲ ዳዊት ኣብ መዝሙሩ ዝበሎ ኦ ጎይታ ኣብ ጽላልካ ዝሓድር መን እዩ ኣብ ከረን መቕደስካ ዘጽልልከ መን እዩ መንፈስ ቅዱስ ድማ ከምዚ ኢሉ መለሰ ብንጽህና ዝመላለስ ጽድቂ ዝገብር ብልቡ ሓቂ ዝዛረብ ብልሳኑ ዘየታለለ ኣብ ልዕሊ ብጻዩ እኩይ ዘይገበረ ነዝማዱ ዘይጻረፍ ንኽፉእ ነገር ዝኾነ ዝነዓቐ ንፈራህቲ እግዚኣብሔር ዘኽብሮም ንብጻዩ ምሒሉ ዘይጠልም ገንዘብ ባሕረጣ ዘየለቅሐ ኣብ ልዕሊ ንጹህ መማለዲ ዘይተቐበለ ከምዚ ዝገብር ንዘለኣለም ኣይናወፅን እዩ ደጊሙ ኸዓ ኣብ ከረን እግዚኣብሔር መን ይሓድር ኣብ ቤት መቕደሱ ኸ መን ይቐውም በለ መንፈስ ቅዱስ ከዓ ልቢ ንጹህ ኣዳለወ ንጹህ ዝኾነ ኣዳው ንጹህ ዝኾነ ኣብ ሰብነቱ ከንቱ ነገር ዘየምለኸ ኣብ ብጻዩ ብሓሶት ዘይመሓለ ንሱ በረኸት እግዚኣብሔር ይቕበል ኣብታ ፈጣሪኣን ሰራሕያን እግዚኣብሔር ኣምላኽና ዝኾነ ሃገር ከዓ ይኣቱ ኢሉ መለሰሉ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደልና ከም ዝሓደግናሎም በደልና ናበሳና ንሕደገልና ኣብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እማ ኦዲና ቅዱስ ማርያም ቅዱስ ገብርኤል መልአክ ሰላም ለክለኹ ዝጋኹን ንግሊኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻብ ኣንስቲ ብርኽቲ ክብሪ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ዮ ፍስቲ ደስ ይበልኪ ሓጢኣትና ንኻድገናና ፍትወ ኢየሱስ ክርስቶስ ምንታና መሕለምንልና ኣሜን ንዑ ነዕብያ ንዑ ንወድሳ ንዑ ነኽብራ ንዑ ነብዕላ ንሳ ናይ በዓላት በኽሪ ቅድስተ ሰንበተ ክርስቲያን እያ ከምቲ ትማሊ ብምእታዋት ዝተሓጐስና እዮ ምውፃእ ድማ ከምኡ ብሓጐስ ምስጋና ብምዕራፍ እናተጋባእና ነፋንዋ ዕረፍትና ግና ከም ዝሓመመ ሰብ ብምድቃስ ኣይኮነን እንታይ ደኣ ነዛ ዕለት እዚኣ ፍቑራት ክንከውን ለይትን መዓልትን ብምትጋህ እህዩ ደጊምና ኸዓ ነቶም ከም እንስሳ ዝኾንና ካባታቶም ዘኽፋኣናን ናብ እግዚኣብሔር ኣምላኽና ለምንልና ምእንታና ድማ ልዲ ንበል ኦ ቅድስቲ በኣኺ ምእንቲ ክንሕጐስ በብሰሙኑ ናባና ንዒ ንዘለኣለም ለዓለመ ዓለም ኣሜን ይበልዎ መላእክተ ሰማይ ዝተቐበልናዮ ስጋኻ እንደምካን ጎይታ ከም ቃልካ ምሳኻ ዘንብር ግበረልና ፈውሲ ሕማም ስጋን ሕማም ነብስን ግበረልና እግዚኣብሔር ኣምላኽና ኣብቶም ዘይቀረብና ድማ ህይወት ምዃኑ ፈሊጥና ናብኡ ክንቀርብ መንፈሳዊ ትብዓትካ ዓድለና እግዚኣብሔር ኣምላኽና ኣውደ ዓመትና ባረኸልና ቀድሰልና ዝዓመት እዚ ብንስሓን ብቁርባንን ክንጥቀመሉ ክንረብሓሉ ድማ እግዚኣብሔር ምስ ዋዕልካን ጥበብካን ሃበና ከምቲ ዮሃንስ መጥብቕ ብሓቂ ከምቲ ንስኻ ትደልዮ ንኩሉ ዘዝመስሎ ዘድልዮ ቃል ዝገለጽካሉ እሞ ብትብዓት ዝነገረ ድማ ወጎይታ ንሕና ድማ ብዝሎምን ህይወትና ሓቂ ክንነግራ ኣብ ሓቂ ክንነብር ሓቂ ክንዛረብ መንፈሳዊ ትብዓት ዓድለና ምስጢርካን ጥበብካን ድማ ሃበና ነብሳታ ግብርቲከ ዋይማቲከ ወልደ ሚካኤል ክፍለ ማርያም ዕቁባ ጋብር ሰሎሞን ገብረ ኢየሱስ ዳዊት እሌኒ ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዉ ድማ ክበልና ተጨኒቆም ዘለዉ ድማ ርህበሎም ጠሚዮም ዘለዉ ኢድካ ኢድ በረኸት ዘርግሓሎም ኦ ጎይታ እቲ ኩሉ ዝዓየ ይዎ ባሮትካ ገልገልትካ ሓረሶት ድማ እግዚኣብሔር ኣምላኸ ካብ ነፋሪ ካብ ነጣሪ ሓሊኻ ኣብ ኢዶም ክትቦም ከተበርክተሎም ድማ ንልምነካ ኣለና ንዓለም ምምልታ ኢድካ ኢድ ምሕረት ዘርግሓላ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ኣብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ብስጋኻን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኻብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኻድገልና ነፍትወ ኢየሱስ ክርስቶስ ምንታና ምሕት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር ይመስገን። እንደሓዲርኩም እግዚአብሔር ይመስገን። ልዑለ ባህሪ ፈጣሪና ክሳብ ሰዓት እዚ ብድሓነ ሰላም በበረኸት ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። በዚ ሰዓት እዚ ንኩሎም ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ሃገረ ቅዱሳን ገነት መንግስተ ሰማያት የዋርሶም። ኣብ መሪር ሓዘን ዘለኹም ከዓ ደበሳ ቅዱሳን ይደብስኩም። ንዓና ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ስለዚ ቅድስት ቤተ ክርስቲያን ሰሪዓቶ ጽናሕ እስኪ ኣቦና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ዮሃንስ ኣብ ዝፀሓፎ ምዕራፍ 1 ካብ 19 ክሳብ 36 ኣይሁድ ንስኻ መን ኢኻ ኢሎም ካሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኽሉ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ዳ ኢኻ ኤልያስ ዲኻ ኢሎም ሓተትዎ። ንሱ ከዓ ኣይኮንኩን በለ። ንስኻ እቲ ነቢይ ዲኻ ኣይኮንኩን ኢሉ መለሰሎም። ሽዑ ንሳቶም መን ዳ ኢኻ ነቶም ዝለኣኹና ምላሽ ምእንቲ ክህቦምሲ ብዛዕባ ርእስኻ እንታይ ትብል በልዎ። ንሱ ከዓ ኣነስ ከምቲ ነቢይ ኢሳያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ የበሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካ ንምንታይ ዳ ተጠምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ የጥምቐኩም ኣለኹ፣ ግና ኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉሎ በሎም። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ፣ ኣነስ ስራኻ ሳእኑ ንምፍታሕ ዘይበቅዕ ኢሉ መለሰ። እዚ ኣብቲ ዮሃንስ ዘጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽባሒቱ ዮሃንስ ንጎይታ ኢየሱስ ናብኡ ክመጽእ ከሎ ረኣዮ እሞ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ሰብኣይ ድሕረይ ክመጽእ እዩ ቅድመይ ነይርኢ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ሪእኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ከጥምቕ ከሎ ርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉን እምበር ኣነስ ኣይፈለጥክዎን። ኣነ ሪአኹ እሞ ንሱ ወዲ ኣምላኽ ምዃኑ መስከርኩ። ብወዲ ዝኣምን ናይ ዘለኣለም ህይወት ኣላቶ በለ ጎይታ ንደቀ መዛሙርቱ ኢሉ። ከም ፍቓድ እግዚኣብሔር ኣብዚ እግዚኣብሔር ዝሃበና ደቃይቕ ብሓንሳብ እነስተንትኖ ኣብ ቁፅሪ 26 ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ። ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ። እግዚኣብሔር ምስትውዓል ይሃበና። ነፍሱ ዘይፈልጥ ሰብ ስሩሑ ክፈልጥ ኣይክእልን እዩ። ነፍሱ ዘይፈልጥ ሰብ ኣምላኹ ክፈልጥ ኣይክእልን እዩ። ነፍሱ ዘይፈልጥ ሰብ መጀመርትኡን መወዳእትኡን ክፈልጥ ኣይክእልን እዩ። ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ። ዮሃንስ ንስኻ መን ኢኻ ምስ ተባህለ ብስጋ ካብ ቤት ክህነትን ካብ ቤተ መንግስትን ካብ ይሁዳን ካብ ሌውን ዝተወልደ ኣነ ወዲ ካህን ዘካርያስ ወዲ እታ ብርኽቲ ኤልሳቤጥ ኢሉ ክምልስ ይኽእል ነይሩ ኢሉ።
نسخة مني خامس بالوجن أنا اتدمسي إيلو أنا اتدمسي إيلو سلازي تردو من السخا مني خا السخا إلياس دي خا السخا كريستوس دي خا السخا نبي دي خا قبلو خلو أنا اتدمسي إيل جنايلوم نسخاتكم زي تفلتوه أما أخلكم علوي جنا يوحنس كتم كله قويت أس كريستوس أما أخلت حزب نيرو قال يوم ود مريم يبلوه قال يوم ود يوسف صرافي يبلوه قال يوم سامراوي يبلوه قال يوم غانينا لك يبلوه زفلت يفلتوه أين ورون سلازن تايلوهم نسخاتكم زي تفلتوه أما أخلكم علوي عبي مستوعال زدليو أرستيو نتارا سبت رايزي كونه قدوس أغسطينوس نوحي توعيزو زابير مستقلس اللو أبتي هيوت مساعته انتايلو أبوشت أي كل خاص أبدق دليك كانيرة أنا مسقدف كوها السخاقن أي قدف كانني نسخاتكم زي تفلتوه أما أخلكم علوي من يخبلوه كحتوه فقادنياتات سلزي نبرو أسعب بيلون تايلوهم حاتيات علم زرحق جنشل أملاخ مغنياتو غانا أما حسنا دي وخلو إيو منفس قدوس تقبلو بز منفس زخايو ناي مرأين ناي مللاين ناي ملاسن صقاز توهبو مغنياتو تناي أملاخ سب نقولو يمرمر نسغنا بحدكوا أي مرمرني نسخاتكم زي تفلتوه أما أخلكم علوي سلازي بزر استزي مسانا زولو صقا خنللي أوشتنا زولو صقا خنللي مننتنا كنللي نتصبح نحتو حتو لومي كنملسو እግዚአብሔር صقو يبزحلنا نسخاتكم زي تفلتوه أما أخلكم علوي ترى سبات أي نبورون تنبيتن أوريتن جزرتن أمنتن زمارحوز نبورو سبات يوم كم ترستي زرعنا يو دك مزامرتون كي ترفه إذا سجازي حزوم سلز نبره يوحنس بزعبا قويتا إس كريستوس قبو غيرو سلز مسكره أمو تمهاروخا نيوحنس قدي فمو ناب كريستوس كخدو مسرعيو تمالي دحري خازمس نسخاز مسكر كالو لعلي خادك مزامر تحيزو لعلي خاس عاب تحيزو نداولو حشوخ يبلو نيروم يوحنس جن ناشد الشوارح أقلقلو توديو ما أسرت بسماعة النت كحلف مخانو سلز فلته نتوم دك مزامرتو ناب قويتا خساقا قروم نيروي سلازي أمج الرشا كمرسكر كله أم عرف سلسة أنت إزبل يوحنس كأمليسو بل سب كاب سماي إند زيتو هوس حنتقا هوسد أيك إلني أنا قدمي يدا أتلاقكم بر كريستوس أيكم كن كم زبالكم نسخاتكم بعلقاتكم مسكريهم اتمرعات زلاتون السمرعاوي تدوي نوع السمعو عارك مرعاو جنا بدمس تمرعاوي أزي حقوس دقم أزي حقوسي تفسمه نسخ عبي أنا غنأس يقبائل سلقالاتك زابير استمسكنا يخون نسخاتكم زي تفلتوه أما أخلكم علوي جنشل أملاخ هاتيات علم زرحق جنشل أملاخ نسخاتكم زي تفلتوه أما أخلكم علوي أزي زي مفلات زي كساب كندي كبير مخانو ويتا إس كريستوس أتوم زي سقلوه بزعباتهم السقلوه أب مسكال كوينو خابتم شوعات تسرهات مسكال أو أبا سري لومو اسمه بزائي أموري قبري أو أبويز قبروه أي فلتن يمومو حدا قلهم نعاتهم مرقم مخانو موت مخانو زل علماوي نوري مخانون دز فلتنيروم نتسرحتي أي مسارحون حجون إذناي زي مفلات دنقرنا نعنا قدي مختن كغنا خلو أبو انجلي يوحنس معرف 10 شدي شغزر خلته أتوم نصحات زقات لوسي
نأملاخ قدي مسواتي زقرب له زلو زمسلم جزيه كمسي نتقمي نشارة زي كونس صبق قبر له النامسلم سلازي مجمريا هيوتنا نفلت كابي مسينا كندي كنصنحنا بخمينا نز علم زخن قدفو نزي كنفلت نزخ نفلت تخينا خا مجمريا نفتارينا كنفلت نفتارينا كنفلت تخينو خا انتايل له هسي نእግዚአብሔር نفلتو حقزنسك نእግዚአብሔር نفلتو كنفلتو خا نسعبو نእግዚአብሔር نفلتو قال هيوت يسمعنا نእግዚአብሔር نفلتو كنفلتو خا نسعبو سلازي نسخاتكم زي تفلتو 24 ساعات ابت مكراب ابت بيت مقدس እናገልገሉ خلو نمن كم زغلغلو من مخانم يفلتو አይነበሩኒ ስለዚህ ንዓና ንመለበሚ ኮሆነና ይዝበጽሖም ኢል ኣብ ማእኸልና እንታይ ያሎ ኣውሽጭና እንታይ ያሎ ኣውሽጭ ገዛና እንታይ ያሎ ኣውሽጭ ጠባይና እንታይ ያሎ ኣውሽጭ ጸጋና እንታይ ያሎ ከምኡ ምስ ፈለጥና ኢና ነቲ ዝዕቀባት ጨቢጥና ንሕዞ ነቲ ዘየድልየና ከዓ ብትብዓት ንጉሕፎ ማለት እዚ እንደዚ የስተውዒልና ግን ከምዚ ኣብ ሙሉእ ዕድሚኦም ተዳናጊሮም ተሕማቕ ታሪክ ገዲፎም ዝሓለፉ ኣባና ምእንቲ ኸይድገም ሎሚ ብዛዕባ ጸሓፍትን ፈሪሳውያንን ብዛዕባ ሊቃነ ካህናትን ኣይኮነን ኣርእስትና ሎሚ ብዛዕባይን ብዛዕባኹምን ብዛዕባይን ብዛዕባኻትክንን ብዛዕባኽን ብዛዕባኻን ብዛዕባይን እዩ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ ንስኻትኩም ዘይትፈልጥዎ ኣብ ውሽጥኹም ኣሎ እዩ እግዚኣብሔር ዘስተውዕሎ እምሮ ይሃበና ኣቦታትና ገዛኻን ነብስኻን ዘይምፍላጥ እንታይ እዮም ዝብሉ ዓሻ ጎረቤትሲ ዝኣቱ እምበር ዝወፅእ ኣይፈልጥን እዩ ንኣቲ ኩሉ ግዜ ነቲ ብኢዱ ዘሎ እግዚኣብሔር ዝሃቦ ክንዲ ዝጥምት ሕጂ ከዓ ከምዚ እትዮም ሕጂ ከዓ ከምዚ ረኺቦም ሕጂ ከዓ እንዳበለ ሕጂ እንታይ ኢሎም ዓሻ ጎረቤት ዝኣቱ እምበር ዝወፅእ ኣይፈልጥን እዩ እግዚኣብሔር ዘስተውዕሎ እምሮ ይሃበና እስኻትኩም ዘይትፈልጥዎ ኣብ ማእኸልኩም ኣሎ እዚ ምፍላጥ ዝኽግለጸሎም ከሎ ያዕቆብ ካብ ሓዊ ኤሳው ካሃድም ኣብ በረኻ ሶርያ ምድሪ ጸልሚትዎ ኣብ ጫካ ሓዲሩ እምኒ ተተርእሱ ምስ ሓደረ እግዚኣብሔር ሰማያት ከፊትሉ መሳልል ተተኺሉ ካብ ሰማይ ናብ ምድሪ መላእኽቲ ኣምላኽ ክወርዱ ምስ ረኣዩ እንታይ ኢሉ ኣነ ደኣ ኣይፈለጥኩን እምበር ብሓቂ እዚኣስ ደገ ሰማያ ኣነ ግን እንታይ ኢሉ ኣነ ግን ኣይፈለጥኩኒ እቲ ምስትውዓል ምስ መፀ ክቃለስ ሓዲሩ ክቃለስ ሓዲሩ ክቃለስ ሓዲሩ ክቃለስ ሓዲሩ ኣብ መጨረሻ እቲ ዝቃለሶ ዝነበረ ሓይሊ ወጊሑ እዩ ክኸይድ ግደፈኒ ፈንወኒ ምስ በሎስ ከይባረኽካንስ ኣይሓድገካኒ ንዝበኣሰካ ንዝቃለሰካ ዘሎ ሰብ ቡራኬ ተሓቶ ዲኻ እዎ እቲ ምስትውዓል እግዚኣብሔር ምስትውዓል ሃበና ክቃለሶ ክረኽርኡ ሃሪሙ ሓንካስ ከም ዝኸውን ገይርዎስ ኖ ካይበረኽካንስ ኣይሰደካኒ ነቲ ተበጃዊ ነቲ መድሓኒ ነቲ ርሕሩሕ ጎይታ እንድሕር ፈሊጥናዮ ኣብ ዝኾነ ይኹን ዋላ ወዲቕና ከለና ከየተሳእካኒ ኣይገድፈካኒ ኣብዚ ወዲቐ ኣይተርፍኒ በጀካኻ ዘተስእ የብለይን በጀካኻ ዝሓፅብ የብለይን ከይባረኽካኒ ኣይሓድገካኒ ስለዚ ያዕቆብ ከም ዝኽብል ዝኸኣለ መጀመርያ ናብ ምስትውዓል መፅዩ ኣነ ኣይፈለጥኩን ኢሉ ኣብ በረኻ ሶርያ ንሱ ዝፈልጦ ኣብ ቤተ መቅደስ ኣብቶም ሌዋውያንን ፈሪሳውያንን ዘለዎ ኦሪትን ግዝረትን ዝፍጸመሉ ቦታ ጥራይ ንኣምላኽ ጽበዮ ነይሩ እምበር ኣብ ምድረ በዳ ኣብ ግዜ ስደቱ ከምኡ ኢሉ ክሪኦ ሓሲቡ ኣይፈልጥን ኣነ ዳ ኣይፈለጥኩን እምበር ለካ እዛ ቦታ እዚኣስ እንታይ ኢሉ ኣፍ ደገ ሰማይ እያ እዩ እስኻ እንተረዲእኻኒ ብዳሓነ ሰላም እንተደኣ ተመሊሰ ካብ ኩሉ ዕሽረይ ከፊለ ከምልኸካ ገና ናይ ዕሽር ትእዛዝ ሕጊ ሙሴ ከይተፃሓፈ ከሎ እግዚኣብሔር ረዲእዎ ድሕሪ 25 ዓመት ተመሊሱ ነታ ንኣምላኽ ዝረኣየላ ቦታ መሰዊኢ ሰሪሕዎ ሃኒፅዋ እዩ ስለዚ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እዩ እግዚኣብሔር ዘስተውዕሎ እምሮ ይሃበና ንሕና ንፈልጦ ኢና ይብሉ ነይሮም ዋላ ነቶም ዝምስክሩ ነቲ ዓይነ ስውር ኣብ ምዕራፍ 9 ዘሎ
إذا سبز حتى بل كمانا مسانا نأملاخ كبرها بز سبز بجاها حتى بل النايلوم أب حتى أتكأتو أتي نفسه زفلت عنا سورجن أنا عور كم زنباركو حجي يرئي خمزله يزفلت له حتى أتنيا مخانو أيفلت أنيل سخاتكم حتى أتنيا مخانو فلتكم أنا جن أيفلتكونين أما جرى شاجن إجزابير نسأل كان يسمعهم إجزابير نحت أنا يسمعهمني نعيك عور نير عيني كم زرق غيرني سلزي قدوس انده زي كون نيرو إذا أي مقبرني له أبكر مقويتا مسكيرو السخاتكم زي تفلتوه أما أخلكم قالوا زابير زي استوعل أمره هبنا سلازي كلتا نجر ينا نستوعل كابك زابير زفلينا نجر زي لنا يو أوشنا كيهلو دقق زابير زعصو زي لنا يو نجر كن من لوز زاد لينا أوشنا كيهلو هناتو تن حمش دناقل زي تردئن نتقنديل زي تخمزد ليو يستبهلاي نبران مسؤول لنا مسانا علو قدميان بيت نزناب تزل علم بيت مرعز أتو يلن يلن ينز حسبانيرن سلازي اتقولي لوان زنبرة زيتي أهستو علون سلازي لومي دق أملاخ كنرئي الناس زيك النجارة وشنا قدلو غيهلو نز قدلنا وشنا كنرئي أوشنا هو جحف زلوا كإلا زلوا معناته نتيسجا مسفتواتون مستمنيتون قريز دربيوم يوم تباهيلو تمسكير اللو مالو لومي مسبات سلام زغل أنا أبغزانا سلام زغل أنا بحري زيل لنا يوخي نهلو منتي نسخاتكم زي تفلتو انتهالو أما أخلكم قالوك أما أخلوم يتطويل زلو ترى سبيز مسلم سلطانهم زقدفوم يزمسلهم إذن عنا خصارف زوعل إذا خيت سلام أين ركبني نايم زولو يوحنس جن انتايلوهم حاتيات علم زرحق جنشل أملاخ زابير زستوعل أمره هبنا وشنا خنا للي على لينا قدولنا خن مل على لينا اتمس سبات زبأ سنا اتمس حدارنا زي السامع عنا اتمس دكنا زي السامع عنا اتمس قربيتنا زي السامع عنا اتعب سرحنا زي السامع عنا لعلو خلقن مس أملاخ زي الرخبنا بهريات قريزنا خندربيو اكزابير سلطانن حيلن فقادن هيبنا قالو مستوعلن حاسس مبالن جن نحنا إيو سخاتكم زي تفلتو أما أخلكم قالو لومي أبزريا مقدسو مسينا نكزابير بحاقوس بقداسي خنا مسقنو خلنا آية عنان دز ركب آية خابزي حمام زندز تسمو بقري بيت إكزابير ندز مس آية حمام زندز اللي يمو مس حزبي كقلقل آية كابزي زلخوص ألام ندز وصمو برهان صحيري إلوم زمنه يخن دي سباته اللو زصلي يخن دي سباته اللو حدا نجر مستوعل قبل عليو أبز حلف قدام سنبت جشنا نيرنا اكزابير يمهريو اكزابير يزاربي أتي عرفنا له زنبرنا إذا ما بوتات نسخاي تخفلني هاي لو مساتهم سلزو خفلوه مساعتهم أي كفلكون مالتي حرب تجزا إنترنت كتكمل الشم كهابني للشم تهاب كوس كم زبها السبيل لنيلو ناس يقدر نتز شم كاس أبزهوتي لا يتمزجبن بتعم قري منك انقعتنا يسماي مزجبا يكون يمن شعونا بغيشي والدة سايب ولو هذه لابتوب أبي هني عيلو شموم كله تمس ملؤوا أتي إنترنت أكسس هي بالنمالتي نصبحيتو مشت كسرح لك لابتوب انت خفتكو أتي إنترنت تعزي مالتي نحد معلتي خيلك حج حمش تغير شي قدم كفالي شعو انتهى استنتينا إذا كل جزء بزي شركة ليتن معلتن إنترنت بناس تكمل له خلص بناس أهيب كاني لنا أملا خمس جنيه يفلتني زابير زستوعل أمره هبنا حنت معلتون سلز قرب زنا أملا خمس جنيه يفلتن عندي أنا مسكت كوجن إزبريه اللي مو زابير زستوعل أمره هبنا
نت أوشنا زلوا سأجا خنا لليو نأملاخ كأكبر خنا بالو نفسين إجزابير بارغي نستجبر لك كل سنة نجر أي ترسعي نسو كل حمام كزفوس نحاتيات كزدمسس نهيوتك كابت فقات زبجوا بسنة نجر زس جبكي ننقسنتكي كم نسر زحدس إجزابير يمو نفسين إجزابير بارغي نستجبر لك كل سنة نجر كا أي ترسعي مزمور داويت 103 كاب حدا كساب شو من تكمزم وخانون تدافليتنا نحنت دقيقون كاو كنفله أي نخلني نامو نفسنا خنفلت وشنا خنفلت أجمنا خنفلت أجانا خنفلت زجبأنا خنفلت زي جبأنا ونكنفلت زابير زستوعل أمرها بنا سنيلكم سلسة معكمني أفتقبروا وصلت كل زابير اسمعهم سلقالات زابير استمسجنا يخون سأجا ويثانان مدحينان يسكرسوسن فقرا أملاخن حبرت منفس قدسن أبصر هازيون أبلع القدسان أبوتاتنا هواريات كم زورده حجونا أبلع علينا أبلع لخلهم من عزفن دربن كوين يرد سلقالات زابير استمسجنا يخون بسمام ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس باسم قدوسك بنصح لينا أبزوريا مقدس كان نركبالونا لدت بيتلهم تمكت يوردانوس تمكت يوردانوس ሃይማኖት ተዋህዶ ድሕነ ስጋ ነፍሲ ያ ኩሉ ዓለም መስዋዕት ድሕነትና ክርስቶስ ካል አምላኽ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ በምድሪ እምነትና ንምጽናዕ ባዕልኻ ረዳና መንፈስካ ብምላኽ ባርኽ ጉባኤና ወሃቤ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ ኑ የሃድር ውስተ ጽርሐ ቤትከ አማምኖ ያጽልል ተጽረተ መቅደስከ ወመኖ ያጸልል ውስተ ጽርሐት ጽርሐ መኑ የሃድር ውስተ ጽርሐ መቅደስከ ወመኑ
መቅደስከ ወመኑ ያጸልል ውስተ ጽርሐነ ጽርሐ መቅደስከ በንዘ ወየገብር ጽድቀ ወዘየነብብ ጽድቀ በልቦ ወዘየነብብ ጽድቀ በልቦ መኑ ያጸልል ውስተ ጽላሎትከ መኑ ያድር ውስተ ጽላሎትከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ ወዘኢጓይለወ በልሳኖ ወዘኢገበረ እኩያ ዲበ ብፁዕ ወዘኢያዝአነ አዝማዲሁ መኑ ያድር ውስተ ጽርሐ መቅደስከ መኑ ያድር ውስተ ጽላሎትከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ወዘመኑን በቅድሜሁ እኩየ ወዘያከብረሙ ለፈራህያን እግዚአብሔር ዘይምህር ለቢጹእ ወዘኢየሱስ ዘይምህር ለቢጹእ ወዘኢየሱስ መኑ ያጸልል ውስተ ጽላሎትከ መኑ ያድር ውስተ ጽርሐ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል ውስተ ደብረ መቅደስከ ወመኑ ያጸልል አንተኔ ሕፃን ነቢይ
أملاخ يا معقوبة يداوي يلعين ضخا أما تيتنسيه في دميخا تدفئ أملاخي خامو نقوسي خامو انقسك راي زماري ملاخت يسمع لنا دقنان أحواتنان كزمرو أبيتو ينبركم كابزا وساديت عالم زيابيهر حليو ناتو أقل تختكونو زيابيهر تسقعو يبزحلكم نبنا أبي مرقيتا دما قال هوت يسمع لنا سمعنا يو قالوا بوك النبر دما زيابيهر يردأنا كما يكأنيهم إنكو عدا حنس أنا حكوم هراي تزبان قمت اللي شبكن داهم كو عدا حن مساهم سن كو عدا حنس أنا حكوم يمو كو عدا حنس أنا حكوم نبلا لنا هراي جابير أملاخنا تمسجنا يخون نايلومي كل تسمن قصنا تي في توهدو تبل أبي إيروبا كاب إسرائيل أبي أمريكان أبي كندا زلوا أبيات كريستيانات حبيرا 24 ساعات منفساوي تمرت راح زلوا بعلنا نوننو نورحي 10 شح نعمد دما 120 شح يمو بب بيت كريستيانكم نقرو 100 سب من 100 قرشين عمل زغفلون دحر تاريخي بيون نساء إتا 120 أمو ككم كألاتنا 5 ديو 10 ديو 100 ديو 10 ديو فورم أزيرو ملنا نيرم بقدامي مليئنا مليشنا نكون تسفى قبر حجون من البات أنا كألاتي حق زين بالبون أبتقدميت اللو بعل حونا برهانة بعل حونا دكتور سرقة كنرخبهم نخلينا مو نتي هزبنا يخون أب كبابينا زل يخون أما خلاي مبرق زل يخون من أنت بتيبيخم بصحى قال أملاك مجاب يتسعر ما زد ما ناي كلنا بكلنا قرن إحنا سلنا حيش إذا إدكا إلنا نزا وتيا زلا مدب عود تخن قبرة إزي أبيهر يحجزنا كاله زحلفة قدام سنبت اندابونا اندابي هايله مرعى غيرهم نيرم بصلاتكم مرعى صبوق حليفو نخلكم زي عدمنا قنا أصبب أبيلنا يو سلازنبرنا إنامو أي تحزلنا بصلاتكم قنا كل صبوق حليفيو حج قنا إخلماي أمسينا علنا أمو كلكم دما كند مرعى معالك تمرقلنا إخلما يتعاملنا يقول اللهم تدالي الله كيد كلنا حجنا نخيد نتمز تمرعو دقنا زيابيهر صبوقنا برا صبوق حدار قبر اللهم منابر تقبرهم كم تزم حل وقال بقدسنا خنبرو زيابيهر صلالو يودق اللهم كاله ولت ميكائيل إلنا كنفتحا زرفدنا نبعل حونا دكتور جديون حفتوميا كنمي 3-4 معلتي أبها قرنا إرترا عريفة ترديهم كن يومو سبك دكم سلزيد ليقنا مسيهم اللو بزسدرا بعل حونا دكتور جديون مسبيت سبو صحفتو كلهم أبتدق نوز خلنا صنعتها بكم نبلهم نحفتنا زيابيهر دق السماء يخفت الله نخلكم حزنا عندما زيابيهر دبسائية ويدبسكم تم كلهم نفسهم يمحار نابلنا كم فتحهم زرفدنا دما زيابيهر صولتنا تقبلوا ناي نفس عرفتي يهبلنا تا ناي مودعتا
حبرتا زلاتني بقدامي كم سمعنا يوم حدا حونا ناب انديانا دويلوسي نجهو أب قداسيس ماسك مقبار أبيو ملء رفض ما في شك بلار فيدو دياقون ربيلسي انتاي رخيب إلنا دحرابت مود أتاس حس إتبيزا رخيبا مسبلو ناس لكوهم إيو في شك قبلو أرفيدو إلنمو جابير مسجن إذا في الشختا كلنا إيو مالتيو لسلست عمز أكل نيحونان ودنان دياقون ربيل زتتصبنايو እግዚአብሔር በመዓልቱ ስለዘስለጦ እግዚአብሔር ድማ በመዓልቱ ንኹሉ በግዚኡ ጽቡቕ ገበሮ ይድብል ትጽሑፍሞ ኣብቲ መዓልቱ ድማ ትተሓስበ እግዚአብሔር ስለዘስለጠ ክብርን ምስጋናን ኣምላኽ ይኹን ንኹልና እንኳዕ ሓጎሰና ገጽ ጓልናን ሓፍትናን ድማ እግዚአብሔር ኣብ ዝሓፀረ ግዜ የርእየና መቸም ሕጂ ዝጽበየና ዘሎ እንታይ እዩ እንተዳኢልና መርዓ እዩ تمرع دما ناي كلنا ايو ناي كلكم ولدي ناي كلكم احوات ناي زعبنا ناي زناسنا ناي كله مرع حونان مرع ودنان امو ني 13 حدار بفرنجي بقئز دما نربعة حدار دحري كلتور حمالتيو اتمرعا تقصير له مالتيو كلنا ابسكجل نحزا علت 13 بفرنجي حدار بقئز دما علت 4 حدار كتشحن 14 امو او زبصح تنفاسي هابنا كم تزبلنا يو تقداي كلنا ايو تقداي من انت خصبق دما سبخا قبائي مرحتي كقبروا لنا امو مش كلنا عندها تزارربنا زيادة دما مسحونا دياقون عندها تزارربو اتا كوميتي دما نتا مرعى تحلف حانت شماقلة خنقبرينا مو أمسا دما كنحبركم إنا كلنا نتعطى كلنا دما حفتنان قالنان بسلام كتمسأنا نسألي أبزي زبس حق دي أبيهر نمسقنو حج دما مسيا تنحسبو بسلام فتسيمنا دما بتصبوق حدار بتصبوق نابرا كنريهم دما زيابيهر يحجز سلخلو زيابيهر مسقانا يبصحيو إذي أن ينزلواني حبريتا حاونا برهاني حبريتا اللو مثلا بدحريو بصولت كنعصينا دياقون دقدل كوتا اللي عمل لالي كما حديركم شم أملاخ زتمسكن يكون أنا ونطعم حصر سبالات ملختي زلني سرح سبخ قبائي يقصر له بصلاتكم لما ذكرونا محمر مدهاني عالم عديتات زحلف السمون نلومي أخيبا تسوي عنيرن مو حجي لما عالت أخيبا نخلو تسفى نقبر مرجيتا سامرة دما بزعبا إنترنت راح من غيره من أمبر إنجليش كمهارو أب كوليج خدوا له ثلاثة تمرتين زمهارو له حجي توم ناي إنجليز قام قاخلت زلكم بإنجليش أزارو مهناتو نحنا نعنامة صبوت مرتبتين يا خب زمرنا نزم لكنا دما بإنجليش أصبيهم نفهمهم
ወላዴታት መማህዳት how are you ክትብሎም ኣለክ ዶክተር ጽጋብ ሓውና ምስ ኤርምያስ ምስ ቶማስ ኮይኖም ድማ እዚ ዋይርካስት ዝበሃል ሓድሽ ናይ ዩቱብ ቲቪ ገይሮምና ኣለዉ መብዛሕትኡ ኣይስማዕንዩ ኣይንሪኦን ኢና ዝብል ብዙሕ ክስታይ ነይሩ ሕጂ ግን ጽቡቕ ከም ዝኸውን ተስፋ ገብር እንተዘየለ ግን ዋላ ሕጂ እውን ጉርደት እንተደኣልዩ ኮይኑ በጃኻትኩም ንገሩና እሞ እቲ ነገር ኩሉ ኾነ ማዕራሪኡ ማለት እዩ ካልእ ስም ኣይንጠቅስን ኢሎም ናይሎም ዘፍትሑ 100 ቅርሺ ሂቦም ኣለዉ ሓደ ስድራ ቤት ጓልና ብሓይሊ መድሃኒ ዓለም ጸሎትኩምን ከባድ ሕማም እቲ ከባድ ሕማም ድማ ኮቪድ-19 እዩ ነይሩ ስለ ዝሓወይተልና ኢሎም 100 ናይ መድሃኒ ዓለም መብፃዓ ሂቦም ኣለዉ ንዝመፅእ ዘሎ ሰሙን ብሰላም ይጽንሓና يأمر إدكي وطي تبلنا بركي بزعفا سنبت ناي سنبت تمرتن ديو كمزل كاخت تزارب كمزل كاخت تزارب إلى مسفلتن وأنت أبا زعبات سنبت تمرتن أتصبق كتفلت يسخص لزهون كسي بعلخي تزارب إليها لومي حراي لا تنمانتيو sorry my apology and I step you سلام كم يحضركم؟ እግዚአብሔር ይመስገን እግዚአብሔር ዝተመስገነ ይኹን እምበር ሕፅር ዝበለትያ ከም ዝብርሃና ሓወይ ዝበሎ ኣብ አንከላሃስ ነገሮም ኣዘኻኽሮም ኢለ ነይረ ግን ናይ ቤት ትምህርቲ ሰንበትሲ ካብ ንጅምር ሳልሳይ ሰሙና እዩ ሕጂ ግን ብዙሓት ኣይተመዝገብኩም እንደለኹም ወለዲ ደቅኹም ኣይመዝገብኩም ስለ ዘለኹም በጃኻትኩም እቲ ሬጅስትሬሽን ወረቐት ኩሉ ናይ መመዝገቢ ወረቐት ኣብ ቅድሚት ኣሎ ኣብቲ ደገ ሰላም ኣሎ ብዙሓት ደቅና እውን ኮይና ነዝሮ ኣለና እሞ ተኽኢልኩም ሎሚ መሊእኹም ሃቡና ምክንያቱም እቲ ናይ ቤት ትምህርቲ ሰንበት ቀልጢፍና ክንጅምር መማህራን ተዳልዮም እዮም መጻሕፍቲ ተዳልዩ ኣሎ ስለዚ በጃኻትኩም ተሓባብሮና ክብል እየ እሞ የቐኒየለይ ብሩኽ መዓልቲ አሜን أدنو أرستكمو قد مجزئابير أملاكنا بإدا قبرو كاهنا كما يباركنا እግዚአብሔር ይባርክ ወይሰሃለነ ወይታ ህዝበኻ ድሕን ርስትኻ እምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ወጎይታ ህዝበኻ ድሕን ርስትኻ እምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ወጎይታ ህዝበኻ ድሕን ርስትኻ እምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ዘበንን ንፁህ ህዝብን ማዕቆቦ ክትከውን ፅዋዕካያ ቤተ ክርስቲያን ክሓልዋ أبز قدس بيت كريستيان زي أزمة أخومن زتأكبكم من زقومكم من زتصلخم من قدس سجوز بلعكم من كبر دم خاصتكم من تسجوز كامل لكوت من تدمو دم حق سرعة يس كريستوس ود زيابير صوت ود مريم بنقل نحلنا نتأتي بنقل ناس قاعدة متبز حال في محاركم بزمة خاي حلكم بافن منفس قدس كما صار حتى تفتحكم اجزيو محرنا كريستوس نبل عسر توكلت اجزيو محرنا كريستوس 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 እግዚኦ መሐረና ክርስቶስ እግዚኦ መሐረና ክርስቶስ እግዚኦ መሐረና ክርስቶስ ብዝሓለፈ ይምሓርኩም ብዝመፅእ ይሓለኹም ባፍን መንፈስ ቅዱስ ካብ ማእሰር ሓጢኣት ፍታሕኩም መንተ እግዝእትነ ማርያም መሐረና ክርስቶስ ንበል 12
بنت اجزتنا مريم محرنا كرسوس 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 እግዚአብሔር ያሎ መስላ ኮለከሞ አሜን። እግዚአብሔር ንባሮቱ ይባርከና ዘተቀበልና የሱን እንደምን ሕርገት ኃጢአት ኹነና ኩሉ ኃይሊ ጸላኢ መንፈስ ንረግዝ ስልጣን ሃበና ምሕረት ዝመለት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ምግባር ኣርሃበና ናብ ኩሉ ምግባር ሰናይ ካ ጸምረና ቅዱስ ስጉም ክቡር ደሙ ዝሃበና በረኺዩ ጸጋ ነሳይነ ወወተረከብነ በኃይለ መስቀሉ ለኢየሱስ ክርስቶስ ያገግዝኦ ነዚያነ ጸጋ ዘመንፈስ ቅዱስ እትው በሰላም እምፃና ናብ ዝቅዱስ ቦታ ካብ ሰላም ዝገበርካ ጎይታ ምእታውናንና ቤትና ድማ ብሰላም ግበረልና እግዚአብሔር ኣምላኽና መንነትና ፈሊጥና መን ምዃንካ ፈሊጥና መንነትና ክንፈልጥ ካበይ ምዃንና ክንፈልጥ ናበይ ከም ንኸይድ ክንፈልጥ ድማ ምስተውዓልካ ዓድለና ቅዱስ እግዚአብሔር ኣምላኽና እቲ ንሃዋርያትካን ነቢያትካን ዝገለጽካዮ ምስጢርካ ሕጂ እውን ክትገልጸልና እሞ ብትብዓት ኣብ መንገድኻ ኣብ ቃልካ ክንጸንዕ ደግፈና ኦ ጎይታ ዝናትዎ ዘለና ዓመት ናይ ንስሓ ናይ ቁርባን ዓመት ክኸውን ናባኻ ንፈልጠሉ ብርሃንካ ንሪእየሉ ክኾነልና ድማ ንረብሓና ኸነውዕሎ ድማ ምስተውዓልካ ዓድለና ሰላም ካብ ዝሓልና ንሃገርና ንህዝብና ንጎራብትና ሰላም ካብ ውግእን ኩናትን ህውከትን ከተጥፋልና ንልምነካ ኣለና ነቶም ፋሒሎም ዘለዋ ክበልና ልቢ መንፈሳውያን ስጋውያን መራሕቲ ቀይር እግዚአብሔር ኣምላኽ ናብ ህድኣት ክመልሱና ናብ ድሕነት ክመርሑና ድማ ባዕልኻ ብርሃንካ ብርሃሎም ኦ ጎይታ ዝሓመሙ ፈውሰልና ዝደኸሙ በርትዓልና ጠሚዮም ጠሚዮም ዘለዎ ኢድካ ይድበረኸት ዘርግሓሎም ንዓለም ምብታ ኢድካ ድሜር ዘርግ ነብሳት ኣግብርትከ ዋይማትከ ወለተ ሚካኤል ወለተ ሚካኤል ከፍለ ማርያም ዕቁባ ጊዮርጊስ ዕቁባ ወልደ ሚካኤል ዕቁባ ጋብር ሰሎሞን ገብረ ኢየሱስ ዳዊት ኢለኒ ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መፀናንዑ ንፈስካ ስደደልና ህፃናት ይዕብየልና ኩሎም ባሮትካ ኣብ ርሑቕን ኣብ ቀረባን ብዙሕን ውሕድን መብኦም ናብ ቤትካ ንሰደዱ ድማ ኣብቲ ዘይሓልፍ መዝገብካ ፀሓፈሎም ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ዓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉኣት ንሕና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ሕልና ኺ ድንግል ኢኺ ብስጋኹን ድንግል ኢኺ ኣዶ እግዚኣብሔር ጎይታ ሰራዊት ሰላም ለክለኹም ስኺ ኸበነስ ብረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልክ ሓጢኣትና ንኻድገርና ነፍቲ ወድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን